إذي لمينا كان زين فتح نفلت أصبنا لمينا زخفت نجرينا لمينا بجام دولنا إلنا زين فتح مغانا نفلت بحيلنا خم صور دمان عملنا كن صورو يازنا ننوينا أنا تقرأي مقاقلهم بتعمي بحصير زخنا جماد يوم أساسي رمان هرا هذا توشت زنورة سببت خبابات بعلنا عنا تقاليسنا بتاتي خنايا كافتم نهلون زجورام قالسات زل على بوتا حساب زبزلنا زل على بوتا زو هوانا مخت وزي تخايدو سبات كم دي عين مكران قفعنا بالعليم تدوريو عشان نفهم شعيرهم كوز يخلوا ملكه تصبيو زي تكل استقراي شعيروتي استقراين مريح ودب حوحتين من استقراين أبدأ اللي يكون عوشتي حزبي كل ببعامو مثلا زموسو ناير في امتحانات كمان مسعسهم كم تتفلت واحد تقبلهم تحدى سميرهم ودأته كل تمقيلهم تحدى ندو تحدى نسمين توتين أنا مودعتها جمادي اعترافاتهم زلا تنبزحات جمادات وشت زنوران ناتبتخات ودين زي الله فنجو إذا حزم الله فنجي يمتصات الله أبيدهم الله فندي كلوتي ككل العلي حزب تقراين تايز أكل حيا المغانو نما علي ميليسة كم هزوي كدنو كحقوس كم تقراوا يزجبرني ناي مخاطة جزء السخام ودأتوا المسح هذون كل عام خاهم المال كاتان غير كا تخت كسل ناخم تقسل أمنتي صنعي حبير كاتقاليسكا نتسجم بملؤنت مملأ خمس كال زرقاقص سنة لبناوي صنعت حزب تግራይ نيريو زبالة صحة حجة رقاقصنا لنا فلما خبرت يابلنا زحلفنا يمغتن قالسن من قصاتاتنا خمينا خنقلص نخد كساب حزلو غعزو قالسنان اطقالت زنره غعزن انتاي يمثل كم جمر بزيك ندمر حدش عامت تجمر على محلتي كنت نقنا من حدش عامت ورحينا زلنا ስለዚህ እድም ሁሉ መላ ህዝብ ትግራይ መላ ሰራዊት ትግራይ እንኳን አዝ حدش ዓመት እዚ በሰላም አሰጋገረና ክፍል ይደሊ ብስተረፈ ቲ አታና ፍትሕቶን እታው ሕቶ ብጣዕሚ ሓፈሻዊ ሰፊሕ እዩ ኣብ ሓፂር ኣለመሕተት ዝም ክምለስ ዝከኣለ ኣይኮነን ኩሉ ሓሲብካ እውን ብሓደ ግዜ ተዛረበ ኣይኮነን ተሓጋጊዝና ግን ዝከኣለና ክንብል ክጅመር እቲ ቃልሲ እዚ ህዝቢ ትግራይ መላእ ታሪኹ ናይ ቃልሲ ታሪክ እዩ ኣብ ዝሓለፉ ደርጊ ንምድምሳስ ዝተገበሩ ናይ 17 ዓመታት ቃልሲ ኣሎ ሕጂ ድማ ገጢሞ ዘሎ ቃልሲ ኣሎ እቲ ሕጂ ገጢሞ ዘሎ ሽግር ንምውጋድ ዝገበሮ ዘሎ ቃልሲ ብዓይነቱ ቅድሚ ሕዚ ገጢሞሞ ካብ ዝነበሩ ቃልስታት ብዓይነቱ ብትሕዝትኡ ብዕላምኡ እውን ዝተፈለዩ ህዝቢ ትግራይ ህልውንኡ ከረጋግፅ ፃዕሪ ይገብር ነይሩ መላእ ታሪኹ ናይ ቃልሲ ታሪክ እዩ ከም ትቅድም ኢለ ዝገለፅኩ ትሕጂ ዘሎ ካብቲ ሕሉፋት ዝፍለየሉ ምክንያት ዋላ ካብቲ ዝሓለፈ 17 ዓመት ዝተገበረ ቃልሲ ዝገበሩ ህዝቢ ትግራይ ዝገበሩ ቃልሲ ዝፍለየሉ ሓደ ዝሓለፉ ቃልስታት ብፍላይ እውን ዝሓለፈ ናይ 17 ዓመት ቃልሲ መሰሉ ንምርጋፅ ዝገበሮ ዝነበረ ቃልሲ እዩ መሰሉ ኣረጋጊፁ ማዕርነታዊ ሓድነት ዘረጋገፀት ሃገር ንምስራት ዝገበሮ ዝነበረ ቃልሲ እዩ
تنحج كاو فصم التفلي هلون ناي مرققازي حجقاتي مو ذلو صلاتي كم هزمتن كبرسو تاريخ كتفو كم زين ورك قورو مولو عامم أتحاورون زقورو ذلو فصم لنا ذلو كيناتي هزب تقرايد ما كيبرس هلون ونمرققاز هلون الرقاقيسو تاريخاوي كم هزمتن موصالن تاريخ عقي ونمخادن بهال عقي ونمخادن زقورو ذلو ألسي سلازي التناي حجي هلونا ناي مرققاز تي كسنتو كم هزمتن كسنتو زقورو ذلو صعري نسون أبشيلكا كم هزمتن هلون ونمخادن زقورو ذلو ألسي فهذيك كجمر بتحسطو بعينته بكل مدايز تفليه عينت ألسي إزقبر ذلو سلازغونون بتعن فتاني بتعن خبيد إيو زحالف عمت تولو إن مرقع زقورز نار ألسي حجي بس حنا يزلنا ألسي والله كله زكالم نجر غيرم يوم كم زفلت بزحات صلاتهم تحاويرهم زميتهم ويم سلازي كاب كل نجارو كاب كله كجبر زكال غيرم تي زنورة هزو ورص منقستهم كاب زنورة مؤمتي كلاك غيرم ويم كله تسرعتهم زك أفراري سموهم كاو حالفو كل تكالاتو ناي هزبي ناي حواريقون ناي ولكا منبريو تريتو هافتو كل نجر زميتهم وهم كل حالفو دما هلون نمرقاص زجمر العينت ونتات بس يلا سلازي تزحالف مخاتا كم مخاتا متن بتعامل خبيت فتنا حالفو زي هلون الرقاقيتو اتي انصار زقبر زنبرا زمتشاتات كم هزمتن نمتفع زقبر نور سعرتاتون بمأسراتهم كم زي الصاحو غيرو حالفون بزرعة هلونو نمرقاصن ناصنتو نمرقاصن ناي وعلو عرس مثل عرس زوسنا القونتات نمرقاصن كل زكا على قعزز تتعطى خير زوصل القونتات بس حلو سلازي تمخاتا بقلل أو درجة زي زوس حيكونن كاب خبيد ناي هيوت ناي سدرا مبتان ناي بزحات زيقاتات تقراي هيوت محلاف مجفجاف كله هابتو مبراس زيات حالفهم كل زي تقالي سدما ما أنا عايز جمرلو أن صلاعي زنورو ناي متقع تخلو ناي مقبار تخلون محداق زجمرلو درجة بس حلو زيك بالزخل بحافش تي مخاتا أمنتاي وصحلو مالت حجي أب كما يلو زبل ترينا بتغللو كاب نتأفدن هلو كاب سنتانا هلونا تشغاغيرو لو مالك علي هذه حزب تግራይ هلونو انتنا أسرى قيصالو كمت مجمريا خمزر أطفئوا وزوفروا أتسخع لمن عاب هلونو زرقا قيصالو درجة بسيح الله كماي نيروت ماختا ناوزي كماي وصيح انت توهلو تستقلص اي
ምናልባት እውን ከማንም ጊዜ ንላዕሊ ከቢድ ፈተና ዘጋጠመሉን ዝለዓለ ዋጋ ዝኸፈለሉን መኸተ እዩ ኢልካ ክግለጽ ዝኽእል እዩ እቲ መኸተ ወሰን ዘይብሉ ህዝቢ ከም ህዝቢ ከም ዘይነበረ ንምግባር ስለ ዝነበረ ብኩሉ ገጽ ፈታኒ እዩ ነይሩ ኣብ ህይወቱ ኣብ ጥሪቱ ኣብ ታሪኹ ኣብ ሃይማኖት ኣብ ኩሉ ነገሩ እዩ ፈቲንዎን ህዝቢ ትግራይ እዚ ፈተና እዚ ድማ ከቢድ ዋጋ ከፊሉ ህልውና ኣረጋጊጹ ኣብ ዝሐሸ ደረጃ በፂሑ ኣሎ ስለዚ እቲ ከይዲ ፈታኒ ምንባሩን ሕዚ በፅሕናሉ ደረጃን በዚ ክቕመጥ ዝኽእል እዩ ኣብዚ ክንብሎ ንኽእል ዝኾነ ምድላዋት ክመፅእ ዝኽእል ፀገም ኣብ ግምት ኣትዩ ከም ህዝቢ ከም መንግስቲ ከም ውልቀ ሰብ እውን ኣብ ኣእምሩ ዘዳለዎ ነገር ነይሩ በዚ ደረጃ ተሓባቢሮም ናይ ሃገርካ እትብሎ መንግስቲ ምስ ናይ ጎረቤት ሃገራት ሓቢሩ በዚ ደረጃ ክመፅእ ዝብል ግን ዝገመቶ ኣይነበረን ምናልባት ግጭት ክህሉ ይኽእል እዩ ምስ ክልላት ምስ ወሰን ምስ መሬት ዝፍለጥ ነገር ነይሩ ከም ህዝቢ ከጥፍእ ዝለዓል መንግስቲ ይህሉ እዩ ኢልካ ኣብቲ መጀመርያ ስለ ዘይተገመተ ሕዚ እውን እቲ ጉዳይ ዕርዩ ከቢድ ይገብሮ ነይሩ ድሕሪ ዝተወሰነ ግዜ ግን ነዚ ክኢሉ እቲ ህዝቢ ደቁ ንብረቱ ኩሉ ነገሩ ዘለዎ ሃፍቲ ዘለዎ ዓቕሚ ብምልኡ ኣረባሪቡ ያው ናብቲ ሕዚ በፂሕናዮ ዘለና ደረጃ ሓንቲ ወይ ዝተገልፀ ፀላኢ ናይ ህዝቢ ትግራይ ናይ ምጥፋእ ተኽእልኡ ኣብ ዝተመንጠለሉ እዩ ዝቐረዩ ናይ መሰል ዓርሰ ውሳነ ናይ ዝተርፉና ቃልሲ ኣለዉ ግን ህዝቢ ትግራይ ህልውንኡ ኣረጋጊፁስ ናይ ዝቕፅል ከመይ ከም ህዝቢ ንቅድሚት ይዓቢ ንቅድሚት ይቕፅል ናይ መሰሉ ናይ መንነቱ ጉዳይ ዝኸውን እምበር ከም ዘርኢ ዘጥፍአሉ ዓቕሚ መንጢልዎ ይርከብ እናዚኡና ክንብል ንኽእል ክሳዕ ሕዚ ዘሎ እቲ መኸተ ዝኸዶ ርሕቐትን ውፅኢትን ትግራይ ካብቲ መሪር ፀልማት እና መንነቱ ዝፍተነሉ ናይ መኸተ ቃልሲ ብፅኑዕ ቃልሱ እዚ ዓመት እዚ ኣጠናቂቑ ናብ ሓድሽ ዓመት ተሰጋጊር ኣሎ حزون بصناعتكان جيجنتكان كوعد سهلك يا أخوي زدلي أسألي حزن أتو زلنا حدش عامس لما نعوتن سلام اللمعتن كون له يمني كالي حزب تግራይ እና መንግስት ትግራይ ዝተፈተኑሉ ናይ ዲሞክራሲን ጸረ ዲሞክራሲን ግጥሚ ያው ዲሞክራሲ ዘጸልሙት ሓይልታት መጽዮም ብዛሃው ኳምበር ብዝመረጽካዮ ከይትመሓደር ከይትገዛእ ዝብሉ ዲሞክራሲና ፈተናአትዩ ወዳእቱን እንድሕር ዝበልኩ ኸ ዘይተቐበል ክትቅፅዕ ኣለካ ተባሂሉ ህዝቢ ትግራይ መንግስቲ ትግራይ ያው ክቆፅዕዎ ናይ ልፍንቲ ሓይልታት ሒዞም ወፊሮም ህዝቢ ትግራይን መንግስቲ ትግራይን ድማ ነቲ ኣብዚ ዘውፅሕዎ ዲሞክራሲ ሕዚ እውን ኣሕሊፈ ይህብን ኢሎም ተፋሊሞም እዘን ናይ ልፍንቲ ሓይልታት ከቢቦም ከጥፍእዎ ሞኪሮም ሕዚ እዛ ፈተና እዚኣ መንነት ህዝቢ ትግራይ ትፍተነላ ነይራ መንነት ፅንዓትን ጅግንነትን
ናይ መሪሕ ጥንካሬኡን ዝግለጸሉ መድረኽ ተፈጢሩ ንሕወሓትን ህዝቢ ትግራይ መንግስቲ ትግራይ ዘነብ እዚኣ ተተሓሒዞም ንምውፃእ ትግጥም ትፈልጥዎ ግጥምን ፈታንን መድረኽ ነይሩ እዚኣ ንምጥፋእ ስተብ ደረጃታት ነይረኖም ተሓንቲ ትንኩሉ ማእኸል ትስሕበት ትመሪሕ ውድብን ትመንግስትን ክጠፍእ ኣለዎ ኢሎም እዚ ጥፊእኻ ትመሪሕ ውድብ ጥፊእኻ ትመንግስት ጥፊእኻ ደድሕሪ ካልኣይ ደረጃ ዕጥቋት ሓይልታቱ ዕጥቆም ኣራጊፍካ ኣምኪንካ ሳልሳይ ደረጃ ሃፍቲ ትግራይን ፈጠርቲ ሃፍትን ኣጥፊእኻ ፈጠርቲ ሃፍትን ተስተገነይ ሃፍቲ ካብ እንዳ መሽረፈትን ጀበናን ክሻዕታ ዝለዓለት ሃፍቲ ከጥፍእዋ ዝፈጠረ ሃፍቲ ዝኾነ መንእሰይ ናይ ቃልሲ ሞተር ዝኾነ መንእሰይ እውን ከጥፍኡ ነቲ ፈጠራ ሃፍቲ ልምዓታዊ በዓል ሃፍቲ እውን ከጥፍኡ እዚኦም በብደረጃ ሕዲጎም መወዳእቱ ከም ድላይኻ ዝጭፍጨፍ ለይጣ ህዝቢ ክረኽቡ ተማዊቶም ዝፍለጥ እዩ ዘን ከይቦም ክጭፍልቑም ኣኪሮም ህዝቢ ትግራይን መሪሕ ውድብ ሕወሓትን መንግስቲ ትግራይን ኣብ ደገ ዘሎ ይኹን ኣብ ውሽጢ ህዝቢ ኩሉ በብዓቕሙ ነቶም ዝመፁ ናይ ርፍንቲ ሓይልታት ከከም ኣመፃፅኦም ከምቲ ትፈልጥዎ ዓጠቕ ተቐቢልዎም ብሓደ ሰሚሮም ወዳእተው ክልተ መቒልዎም ተሓደ ንደቡብ ተሓደ ንሰሜን ተወቲኖም ሕዚ ኣብዚ ሕዚ ዘለናዮ ምዕራፍ በፂሕና ኣለና ብቕልፅና ብናይቲ መሪሕ ፅንዓትን ስለዚ ትመሪር ኣብ ምንታይ ኣብፅሒዎ ኣሎ ነቲ ቃልሲ ካብቲ ፀልማት ወፂኡ ናብ ቀፃሊ ፍፁም ከምቶም መእተዊ ዝገለፅክዎ ናብ ፍፁም ዓወትን ሰላምን ናይ ልምዓት ዘመንን ከሰጋገር ዝኽእል ምዕራፍ ኣብፅሒዎ ኣሎ እቲ ህዝቢ ብታሪኹ ህዝቢ ትግራይ ኣብ ፈተና ይኣቱ ካብ ፈተና እውን በብመድረኹ ናይ ባዕሉ ኣወዳድባ ናይ ባዕሉ ኣመራርሓ እንዳፈጠረ ህልውና ኣረጋጊፁ ዝፀንሐ ህዝቢ እዩ ብታሪኹ ቀደም ወለድና እውን ዝተፈላለየ ፈተናታት ይገጥሞም ኣይንብርካኽን ዝብል ህዝቢ እዩ ኣይንብርካኽን ካልእ ህዝቢ ናይ ካልእ ህዝቢ ህይወት ንብረት ተሪተሪ ወይ ግዝኣት ንምሓዝ እውን ኣይኮነን ናይ ባዕሉ ህልውና ሓልዩ ዝፀንሐ ህዝቢ እዩ ብታሪክ እውን ሓደ ኣብ ቀረባ እዋን ብናትና ዓድመ እኳ ካብ 1967 ክሳብ 83 እውን ከቢድ ብረታዊ ቃልሲ ዘካየደ እዩ ተሓቶ ፍልጥ እያ ቋንቋና ባህልና ታሪክና መንነትና መሰል ዓርሰ ውሳንና ይትንክእና እዩ ከም ህዝቢ ኣብ መሰረታዊ መንነት ናይቲ ህዝቢ ዘይደራደር ህዝቢ እዩ ብመፃፅኡ እውን ሕጂ እውን ትፈተና ንሱ እዩ ገጢሞ 17 ዓመት ሙሉእ ተቃሊሱ ኣብቲ ሕጂ ዝኸዓደትና ሃገር ብመሰል ዓርሰ ውሳኒኡ መሰረት ንማዕርነታዊ ሓድነት ከዓ ናይ ባዕሉ ኣስተዋፅኦ እንዳገበረ ፀኒሑ እዩ ከም ህዝቢ ሕጂ እውን ንሳ እያ ናብ ፈተና መፅያ ኣብ ዝሓለፈ እዋን በብመድረኹ ንመንነቱ እምቢ ኢሉ ሓድነቱ ሓልዩ ከም ህዝቢ ዝፀንሐላ ታሪኻዊ ኣመፃፅያ ለዘበና ፈተና እትያ ለዘበን ኣብ ዝሓለፈ ዓመት ናብ ፈተና ክኣቱ ከሎ ቁርብቱ መኸት ከም ትብፅሕ ዝበልዎ ከቢድ እዩ ዝኸበደሉ ምክንያት ነቲ ህዝቢ ነቲ ህዝቢ ዘንቀሳቅስ ኣብ ዝክልል ዘሎ ፖለቲካዊ መሪሕነት ይኹን ውድብ ይኹን ማለት መንግስቲ ይኹን ብምሉእ ተቃላሳይ ዝለዓለ ስጋኣት ስለ ዝነበሮም ዳርጋ ኢንተርናሽናል መልክዕ ዘለዎ ትሕዝቶ ዘለዎ ናይ ከበባ ስራሕ እዮም ሰሪሖም ብጣዕሚ ብዝገርም መንገዲ ኣብዚ ዓለም ሕጂ ዘለዉ ዝለዓለ ቴክኖሎጂ ተጠቂሞም ብመሬት ብሰማይ እና
ምስ ዝነበረና ምድላውን ዕርዩን እሽተይ ዝበሃል ሓይሊ በቲ ተሃገር ዘለዎ ሓገ መንግስቲ ብሕጊ ዝፍታሕ ክፍታሐይ ብዝብል እኹል ምድላው ዘይገበርናሉ ዘግርም ዓይነት ከበባ ገይሮም እዮም ናብ ሽግር እትዮም ፖለቲካሊ ክፅላእ ገይሮሞ ኣድሒሮሞ ሌጋል ካብቲ ሕገ መንግስቲ ወፃእ ሕጊ ናይቲ ሃገርን ናይቲ ክልልን ጥሒሶም ሞራል ከዓ ሳይኮሎጂካል ብጣዕሚ ከቢድ ዝኾነ ፅዕንቶ ፅልኣት ኣብዚ ህዝቢ እዚዩ ኣብ መሪሕነቱ ኣብቲ ህዝቢ ኣብፅሖም ፊዚካል ከዓ ሚሊተሪሊ ምንም ዘይመጣጠን ሓይሊ ገይሮም መጀመርያ 360 ዲግሪ ድሕሪኡ ስጥሒሶም ምስኣተው እንዳፀው ኣብ ብጣዕሚ ዝተወሰነ ከባቢታት እዮም ነዚ ህዝቢ እዚዩ ናብ ሽግር እትዮም ዳርጋ ብምሉእ ትግራይ ኩናት እዩ ነይሩ እና ከቢድ ፈተና ነዚ ፈተና እዚዩ ኣብ ዝተፈላለዩ ምዕራፋት ኣብቲ ናይ መጀመርያ ኣብ ኩሉ ግንባራት ብኩሉ ዓይነት ክግበር ዝኽእል ነገር ብምክልኻል ይኹን ብፀረ መጥቃዕቲ ክከላኸል መኪሩ ኣይተኻእለን ግዝያዊ ዝኾነ ናይ ፅላዕልነት እንዳመፀ ምስከደ ንባዕሉ ከም ብሓድሽ ናይ ሰርቫይቫል ምዕራፍ ኣትዩ በተለይ ታሕሳስ ጥሪ የካቲት ኣከባቢ ድሕሪኡ ካብ መጋቢት እንድሓር ከዓ በዚ ካልእ ትሕቶ ቦትኡ ስለ ዝነበረ ናይ ግዜን ቦታን ጉዳይ ተዘይኮይኑ እቲ ህዝቢ እውን ኣቦትኡ እቲ መሪሕነት እውን ብመሰረቱ ነቲ ህዝቢ ናይ ምትሕባር ዓቕምን ተመኩረን ዘለዎ ፖለቲካውን ወታደራውን ኣመራርሓ እዩ ዘን ከም ብሓድሽ ናብ ከባቢ ጉንበትን ሰነን ናብ ጠቕላላ ፀረ መጥቃዕቲ ኣትዩ ናብ ብጣዕሚ ትመኸተ ውፅኢታዊ ብዝኾነ መንገዲ ይኸይድ ኣሎ ፈታኒ ብጣዕሚ ውስብስብ እዩ ነይሩ ጥልቀትን ስፍሓትን ዘለዎ እዩ ነቲ ህዝቢ ከምቲ ቅድሚኦም ብፆት ዝገለፅዎ ንምጥፋእ እዩ ፖለቲካሊ ሌጋሊ ጥራሕ ኣይኮነም ሞራል እውን ንምቕታል እዩ ኢኮኖሚካልን ማሕበራዊ መዋቅሩን እውን ብምሉኦም ኣፈራሪሶሞ እናተመኸተ ከቢድ ፈተነ እዩ ኣሕሊፉ ዝህዝቢ ከም ህዝቢ ትመኸተ ኣበይ በፂሑ ናበይ ይኸደሎ ብዝቕፅል ክረአ ይኽእል ግን እቲ ዝገጠመ ፈተናን ነቲ ፈተና እዝዩ ንምምካት ዝተኸፈለ መስዋዕትን ፅንዓትን ውፅኢትን ግን ምናልባሽ ኣብ ታሪክ ህዝቢ ትግራይ ካብቶም ንህልውን ዝገበሮም ቃልሳት ዝለዓለ ቦታ ክሳብ ዝብ ዘለና ዝለዓለ ቦታ ዝወሃቦ ናይ መኸተ ጉዕዞ እዩ ተኻይዱ እቲ ዝሓለፈ መኸተ ክልተ መሰረታዊ ነገራት ዝረአናሉ ይመስለኒ ሓደ ሰባት ወይ መራሕቲ ኣብ ልዕሊ ህዝቢ ከምዚ ዓይነት ጭካነን ግፍዕን ክፍፅሙ ይኽእሉ እዮም ኢልካ ዘይትፅበዮ ግፍዒ ኣብ ልዕሊ ህዝቢ ትግራይ ክውስንን ክትግብርን ዝረአናሉ እዩ ከምቲ ዝተባሃለ ዝኾነ ሽግር ይፈጠር ዝኾነ መከራ ይሃሉ ሰባት ኣብ ልዕሊ ሰባት ክፍፅምዎ ዝኽእሉ ግፍዕን መከራን ከም ሰብ መጠን ክትሓስቦ ከለኻ ሰባትስ ከምዚ ክጭክን እዮም ኢልካ ብፍፁም ዘይትግምቶ ዘይተሓስቦ እዩ ህዝቢ ትግራይ ገጢምዎ ኣብ ዝሓለፈ ስርዓት ዝሓለፈ ናይ ደርጊ ስርዓት ተጋዲልና ኢና ህዝቢ ትግራይ ተቃሊሱ እዩ ብዙሕ ግፍዕን መከራን በፂሕዎ እዩ እቲ ናይ ሎሚ ኣፈፃፅምኡ ብመሰረቱ ፍልይ ዝበለ እዩ ኣብ ሓፂር ግዜ ኩሎም ናይ ደገ ሓይልታት ተጠቒምካ ሙሉእ ብሙሉእ ህዝቢ ትግራይ ንምጥፋእ ተሓሳቢ ገይሩ ኩሎም መከራታት ኣብ ልዕሊ ህዝቢ ትግራይ ተፈፂሞም እዮም እዚ እቲ ዝሓለፈ ናይ መኸተ ቃልሲ ናይ ዲሞክራሲ ናይ ልምዓት ናይ ፍትሒ ሕቶ ይኮነን ናይ ከም ሰብ መጠን ናይ ምንዋርን ዘይምንዋርን ናይ ምህላውን ዘይምህላውን ጉዳይ እና ብመሰረቱ ሓደ መንግስቲ እየ ዝብል ወይ ዝኾነ ስርዓት ኣብ ልዕሊ ዘይጋታቱ ሽሕ ግዜ ፀረ ዲሞክራሲ እንትኾነ ግፍዓዊ እንትኾነ ከምዚ ዓይነት ጫፍ ዝወፀ ጭካነ ገጥም ኢልካ ግን ዘይትፅበዮ ገጢሞ እዩ ህዝቢ ትግራይ በቲ ካሊእ ገፅ ከዓ እዚ መከራን ግፍዕን እዚ ሰባት ከምዚ ዓይነት መከራን ግፍዕን ኣብ ልዕሊኦም ተደውርዩ
أشنفهم سعيرهم كوز يخلهم الكه تصبيو زيت خيل هستقراي سعيروتي حجوني سعر الله أتمكرها خبيدي أتي قفعي خبيدي أتي نايس ألا أتي أنا جها كل عينة عاقمة تطعيم كخم هزبي نمتفع زخدوا من قدي بتعمي تلك أزلو كم تزولكو 500 أنا حاسيبك تجميت كهم زي جوري كل يوم سألاتي الكا كتدالو ولا زيت خل كاب سبع زيت صبي سلزخونه بقدر رجاون كتدالو أي تجمت النات قفعي كبيديو كافتي قفع مكران نموس أهل تجرايز خيدو قالسي نابز درجة زي موسحقا سبات أقوم دي عينة مكران قفعن كبابان أتيم هلون أمر رجاجيس ناب عاوت قسقس لزخولون هاي سعراي درجة خوات حميل كهص بيو خبيدي سلزي حزب تجراي تحج بس صحج بس وزر لقالسي بحق المزراب كم تجرى لاي خوينه خم تجراوي خوينه أبناي تجراي تاري أبناي تجارو تاريخي هنا أبناي زحلفه بعدمي أنا زحلفنا ناي قالسي ككل العلي حزب تجراي انتايز أكل حيا المهانو نمع علي مليسة كم هزوي كدنا كحقوس كم تجراوي زجبرني ناي مخته جزء دحري تحجز ولا سرعتنا بسلطان ممصا بزحات باتي زنبره حزبታት تقاليسهم مسرت وحق منغستاو سرعتنا تمحدرو نيروم يوم سرعه زي حق منغست نمطحاس اوز خد منغدታት كلهم اغاطامي ناي سومالي كلل منغستي بحيلي بالكلو كاب سلطان كوجد كلو أما كلاكيا ناي كونسل أول كوينة يشرح نيره أفتكزيس ومسرته زي صار حاجة من قصة لزخونة تقايم ناين صار حاجة من قصتي صار حزبيو حدا حزب زمرت من قصة شو حاجة زي شجري هاللو حزب بعلي هو قد زخل حزبي زهاو سلطان ወይ ህዝቢ ዝመስረቶ መንግስቲ ክውገድ ዝክእል ብህዝቢ ስለዚ ትክክል ኣይኮነን ኢልና ንቃወመሉ ግዜ ካብ ውቅና ናይ ካብ ኣፍልጦ ናይቲ ኮንስል ናይ መከላከያ ወፃኢ ብዝተፈለዮ መራርሓ እቲ መንግስቲ ክውቃዕ ተገይሩ ብድሕሪኡ እንታይ ክመፅእ ከም ዝትኽእል ኣብ ኩለን ክልላት ግልፂ ኮይኑ እዩ سلازي بدحري افتي مكلاكيا اي صنحكون جنزين تايزريو تسرعات بمسرتو حزبتات ناي بعلم عدل بعلم ناي موسان حق منغستاوي سلطانهم تتقيمهم مسلم تتقيمهم ناي مراحتهم كوردو خشمو ناي بعلم قداي بعلم كريو بعلم كزتيو زفكر زي كونس بفصم انباغنن بزخونه منغدي حزبتات ጨቁኝ ካን ረጊጽ ካን በመሐዝ ከምዚ እዚ ዘይቅበሉ መንነቶምን ክብሮምን ሕሊፎም ዘይሁ ህዝብታት ካ በኃይሊ ብጉልበት መሰረተ ልማዓቶም ይኹን መዋቅሮም ይኹን መፍራስ ዘይኮነስ ከም ህዝብ ምጥፋእ ዝሓስብ ስርዓት እዩ ገጢምና سلازي ناي بحق حزب تግራይ تزحلف مكرا كم حزبي من يتقرا لا برخا انكراتت نيرو من يبعد نيري يفلط كل برخا يتنكراتت كله اب حزب تግራይ درب مكرا نكل حزب تግራይ بصح وي እና اتمخته خبيد እዩ اتمخته نايب حقي زصنحن حجي زلون عقم تتقيمو كم حزبي زي بقر زي شنف حزبي سلز
ኣብዚ ህዝቢ እዚ ስለ ዝገጠመ እምበር ኣብ ማንም ህዝቢ ከምዚ ዓይነት መከራ ተደብሪስ 100 ዓመታት ንብዙሕ ዓመታት እውን ገርዎ ኣሸኒፈን ክወፁ ይኽእሉ እዮም ኢለ ኣይግምትን እና እቲ መኸተ ከቢድ እዩ ህዝቢ ትግራይ ከም ህዝቢ ዝተቃለሰሉ እዩ ናብዚ ደረጃ ዝኸኣበ በፂሕ ኣሎ እቲ ሕጂ በፂሕናዮ ዘለና ኣብዚ ሕሸን ቀፃሊ ናይ መኸተ ጉዳያትናን ናብ ዝለዓለ ዓወት ዘብፅሕ ምቹ ኩነታት በፂሕና ኣለና ኢለ እየ ዝግመት ብዘካየድ ካብዚ ሓሊፉ እውን ኣብ ካልኦት ከባቢታት ስዒብና ፀላኢ ንምድምሳስ ዝኽእል ዓበይቲ ዓወታት እውን ዓቲርና ኣለና ሓደ ክሳብ ሕዚ ዝረኸብናዮም ዓወታት ንቅድሚት ዝህልዎም ትርጉም እንታይ እዩ ካብኡ ቀፂሉ እውን ምስዚ ብዝተዛመደ ቃልስና በየናይ ብርኪ በፂሑ ኣለኸ ክንብል ንኽእል ብዘካየድናዮ ዕዉት ናይ መኸተ ስራሕቲ ኣበይ በፂሕና እንተኢልካ እንታይ እዩ ተሸጊርና እንታይ ኢና ተፀጊምና እንታይ ኢና ሲኢና ነርና እንተኢልካ ፖለቲካዊ ስልጣን ህዝቢ ትግራይ እዩ ብዘይ ኣገባብ ተደፊኡ ፀኒሑ ሕጋዊ ሕገ መንግስታዊ መብት ህዝቢ ትግራይ እዩ ካብ ሕጊ ኣንጻር እውን ተደፊኡ ፀኒሑ ከም ህዝቢ ኢና ስነ ልቦናዊ ኣካላዊ ጉድኣት በፂሕና ከም ግለሰብ ከም ስድራ ከም ሕብረተሰብ ኢና ናብ ሽግር ኣቲና ፀኒሕና ብዓለም እውን ከም ጥፋእተኛ ተገይርና ኣብ ዲፕሎማሲ ዓለም እውን ክጠፍኡ ዘለዎም ህዝብታት እዮም መሸበርቲ እዮም ብዝብል ኢና ብዘይ ኣገባብ ተፈሪጅና ከቢድ ስነ ልቦናውን ኣካላውን ጥቃዓት እዩ ኣብ ህዝቢ ትግራይ በፂሑ እንቱ ናይ መኸተና ጀማምራ ዘልዕልናዮ ካሊእ ሕቶ ኣይሓትተን ህዝቢ ትግራይ መሰል ዓርሰ ውሳኔኡ መሰረት ገይሩ መንግስቲ ኣለዎ መንግስታዊ መዋቅር ኣሎ ህዝቢ እዚዩ ናይ ምንባር ከም ህዝቢ ፖለቲካውን ሕጋውን ስርዓቱ ሓልዩ ከም ህዝቢ ክነብር ዝኽእል ነዚ እውን ዝተቃለሰ ነዚ እውን ከቢድ መስዋዕቲ ዝኸፈለ ህዝቢ እዩ እና ኣብዚ መኸተ እዚዩ እንታይ እቲ ዝለዓለ ዓወት ክሳብ ሕዚ ከይድናዮ ዘለና እንተኢልኩም ቁፅሪ ሓደ እቲ 2.7 ሚልዮን ህዝቢ ከም ሓደ ሰብ ዝመረፅዎ ሕጋዊ ናይቲ ክልል መንግስትና ቦትኡ ምምላስና እዩ እዚዩ ብክልል ደረጃ ይኹን ብመብዛሕትአን ዞባታት ናይ ትግራይ ናብ ቦትኡ ተመሊሱ እዩ ሕጋዊ ዝኾኑ መንግስታዊ መዋቅር ፖለቲካዊ መብት ህዝቢ ትግራይ ኣብ ምርጋፅ ዝለዓለ ርሕቐት ከይድና ኣለና ልክዕ እዩ ሓደ ዞባ ናሕዚ እውን ኣይተመለሰን ናብ ድርድር ዝቐርብ ህዝብናን ቦታናን እውን ኣይኮነን ናይ ትግራይ መሬትን ህዝብን እዩ ስለዚ ሓደ ዝለዓለ ዓወትና እዩ ቀፅሉ እቲ ወታደራዊ ዓወትና እዩ እቲ ወታደራዊ ዓወትና ምናልባሽ እውን ኣብ ታሪክ ዓለም ንባዕልና እውን ክሳብ ሕዝቢ ዘለና ፍልጠት ካልኦት ህዝብታት እውን ከፅንዕዎ ይኽእል እዮም ብጣዕሚ ውስብስብ ዝኾነ ብኢንተርናሽናል ደረጃ ዝረአ ዝለዓለ ናይ ኣብዚ ሕጂ እዋን ውትድርና ዓለም በፂሕዎ ዘሎ ቴክኖሎጂ ተጠቂሞም እዮም ነዚ ትግራይ ኣጥቂዖሞ ዝነበረ ዓቕሚ ውስን እዩ ብ20 ከባቢ ረጅመንታት እና በብኸባቢ ዝተበታተነ ምልሻ ሒዝና ኢና ናብ ወታደራዊ መኸተ ኣቲና ንኩናት ኣይኮንና እንተዳልና ግን ብጣዕሚ ውስብስብ ዝኾነ ወታደራዊ ጥቕዓት እዩ ህዝቢ ትግራይ በፂሑ በታ ዝሓደትና ዓዲ ጥራሕ ኣይኮነን ብኤርትራ ብካልኦት ካብ ደገ ዘምፅዎ ወታደራዊ ዓቕሚ ካብ ገለገሊአን ዕራብ ዓድታት ካብ ሶማሌ እንደ ዓብዪ ናይ ፋይናንስ ድጋፍ ዘለዎ እውን ብደገ እዩ ተገይሩ ብጣዕሚ ውስብስብ ዝኾነ ጥቃዓት እዩ ህዝቢ ትግራይ ተኻይዱ ዳርጋ ታሕሳስ ካብ ሕዳር ጀሚሩ ክሳብ ሰነ ኩለን ወረራታት ትግራይ ከተማታት እውን ገጠር እውን ሽንጥሮ ገደል ብምሉእ ኣብ ኢድ ፀላኢ እዩ ነይሩ ስለዚ በብምዕራፍ እኳ ዓበይቲ ውግኣት በተለይ ካብ የካቲት እንዳሓር ኣብ ዝተፈላለዩ ቦታታት ኣብ ደቡብ ኣብ ከባቢ ዕዳጋ ሓሙስ ጉያ ግጀት ኣብ ከባቢ
ነበለት ጽጌረዳ አካባቢ ዕዳጋ ዓርቢ ዓበይቲ ውግኣት እንዳገበርና ዋላ ፀላእ እንዳደኸምና እንተፀናሕና እውን ከፍተኛ ናይ ሻዕብያን ናይ ፒፕን ሓይል እንዳደኸምና እኳ ተፀናሕና ትዝለዓለ ብድሕሪኡ ዝገበርናያ ግን ኣብ ሓፂር እዋን ተወዲብና ሰልጢና ናይ ውግእ ኣካይዳና ኣስተኻኺልና ኣብ ሰነ ውሽጢ ዝተገበረ ውጊ እዩ እዚ ውጊ እዚዩ ብጣዕሚ ውፅኢታዊ ውጊ እዩ ናይ ህዝቢ ትግራይ ናይ ውትድርና ሞያ እውን ዘርአ እዩ ከም ህዝቢ ኣብቲ ዕጥቃልሲ ዝነበረ ተመክሮ ኣሎ ኣብ ዝሓለፈ ጉዕዞ እውን ዝረኸብናዮ ተመክሮ ኣሎ ነቲ ሻዊ ዝነበረ ናይ ባዕልና ዓቕምን ናይ ፀላእን ብትክክል ገምጊምና ኣብ ሓደ ክፍለ ጦር ኣከባቢ ጥቃዕቲ ኣካይድና ድሕሪቶም ካልኦት ሓይልታት እውን ናብኡ እንዳመፁ ኸይዶም ንዖም መሰረት ጌርና ዝገበርናዮ መጥቃዕቲ ዓብዪ ወታደራዊ ዓወት እዩ ብድሕሪኡ ዘሎ ዕብይ ዝበለ ዕጥቂ እና ዓብዪ ናይ ፀላእ ሓይሊ እውን ኣዳኺምና ኢና ድሕሪቱ ናይ ባዕልና ወታደራዊ ዓቕሚ እውን ዕቢና ኢና ትመበል ካልኣይ ክኸውን ይኽእል ብድሕሪኦም ዝገበርናዮ ተኸታታሊ መጥቃዕቲ እውን በዚካሊ ዓበይቲ ዓወታት እዮም ስለዚ ትመበል ካልኣይ ዝለዓለ ዝረኸብናዮ ዓወት ወታደራዊ ዓቕምናትና ምዕባይ ናይ ፀላእ ወታደራዊ ዓቕሚ ከዓ ብከፍተኛ ደረጃ ምድኻምና እዩ ቀፂሉ ከም ህዝቢ ኣብ ሓፂር እዋን ብዝረኸብናዮ ዓወት ዋላ ካብ ፀላእ ነፃ ጌርና ዝተወሰነ እፎይታ ክረክብ እንተኸኣለ ዝተበታተነ ስድራ እውን ክእከብ ድል ተረኸበ ኣብ ህዝብና ዝበፅሕ ሞራል ዓብዪ እዩ ዓብዪ ናይ ሞራል ውድቀት ይበፅሑ ትክሳራ እውን ዓብዪ እዩ እዚ ብሓንሳዕ ክንመልሶ ኣይንኽእልን ግን ቢያስ ካብ ናይ ውድቀት ዘይኮነስ ናይ ዓወት ኣተሓሳስባ ናይ ሓቢርካ ተቃሊስካ ንፀገም ብምሉእነት ምምላእ ከም ዝከኣል ዘረጋግፅ ስነ ልቦናዊ ፅንዓት ህዝቢ ትግራይ ነይርኡ ዝበለፀ ከዓ ሕጂ ኣረጋጊፅና ኣለና እና ካልኦት ናይ ዲፕሎማሲ ተሓቂ እውን እንዳተፈለጠ ኸይዱ ምክንያቱ ሕጂ ኣብዚ ሃገር ዘሎ መንግስቲ ክምስረት ከሎ እውን ናይ ፌክ መንግስቲ እዩ ሕጋዊ ብዝኾነ መንገዲ ናብ ስልጣን ዝመፀ ኣይኮነን ናይ ህዝብታት ኢትዮጵያ ድሌት ኣይኮነን ብድሕሪኡ ዝተኸተሎ ብምሉእ ንዓለም ዘደናገረሉ ንኸባቢና ዘደናገረሉ ነቲ ሕጂ ዝሓደትና ዓዲ ህዝብታት ዘደናገረሉ ንህዝቢ ትግራይ እውን ዘደናገረሉ ብምሉእ ናይ ፌክ ፖለቲካ እዩ ነዞም ህዝብታት እዚኦም እንተዘይጥፊእካ ኣብቶም ካልኦት ህዝብታት ተጨማሊቕና ምንባር ኣይንኽእልን ስለዚ ነዚኦም ካብ ፆታ ወፃእ ንግበሮም ዝብል ሻጥር እዩ ምስ ደገ ሓይልታት ኮይኖም ዝበልዎ ስለዚ ናይ ዓለም ህዝቢ እውን እንዳተረድኦ ኸይዱ ሓደ ማዕለያ ዘይ ከምቲ ኣንተ ውፅእ ዝገለፅዎ ማዕለያ ዘይብሉ ግፍዒ ህዝቢ ትግራይ ተኻይዱ እንዳሸፈኑ ናይ ኤርትራ ሰራዊት ልዕሊ 4 ክፍለ ጦራት ኣብ ትግራይ ኣትዮም እንዳተዋግኡ የለውን እንዳበሉ ዝሕስቡ ብሓሶት ናብ ስልጣን መፅኦም ብሓሶት ፕሮሰስ መሪሖሞ ሕጂ ግን ዓለም እንዳተረድኦም ከይዱ ሰው ህዝቢ ትግራይ ትክክለኛ ንናይ ባዕሉ መብትን ንመሰል ዓርሰ ውሳነን እምበር ነዛ ሃገር እዚኣ እንትርፊ ኣብ ምህናፃ ናብ ሓድነታን ዝኾነ ዓይነት እንከን ዘሎ ፀገም ፈጢሩ ዘይፈልጥ ህዝቢ ምናልባሽ ሂወትን ንብረትን ፍልጠትን እውን ነዛ ዓዲ ጅድን ነዊሕ እዋን ዝሰርሐ ህዝቢ እዩ ስለዚ ሕዚ እቲ ኣሻጥር ናይ ፀላእ እውን እንዳፈሸለ ትክክለኛ ኣቋምን ኣካይዳን ናይ ህዝቢ ትግራይ እውን እንዳተረዳእ ዓለም ይኸይድ ኣሎ ስለዚ ተዓወታ እዩ እንተኢልኩምኒ ፖለቲካሊ ሌጋሊ ብወታደራዊ እውን እንተኾነ እና ብናይ ህዝብና ሞራል ምሕላው እንተኾነ ብናይ ዓለም ዲፕሎማሲ እንተኾነ ዓብዪ ርሕቐት ከይድና ኣለና ኣብ ዝለዓለ ወታደራዊ ዓቕሚ በፂሕና ኣለና ንሕና ፀላኣይ ብጭቡጥ ንህልውና እየ ኢሉ ዝዛረበሉ ንሕና ከዓ ህልውናና ኣረጋጊፅና ፀላእ ደምሲስና ዘላቒ ዓወትና ምዝግበሉ ጉዕዞ ኢና ዘለና ተጋሩ መእተውን መውፅእን ኣስኢንካ ብኩሉ ከባቢ ፈፂምካ ብጥሜት ናይ ምጥፋእና ከምኡ እውን ዝተፈላለዩ ናይ ፕሮፓጋንዳ ወረታት ልንዝሕሉ ኩነታት እዩ ዘሎ ዝኸዚ እዋን ብፍላይ ሕዚ ምስ ሰራዊትና ተዛሚዱ ካብ ሓደ ቦታታት ናይ ብምምሕያሽ ናይ ቦታ ለውጢ ክገብር ተሎ ከም ዝተሰዓረ ዝመስሉ ዝተፈላለዩ ፕሮፓጋንዳታት ዝንዝሕሉ እዋን ኢና ዘለና እሞ እዚ እውን ብፍላይ ኣብ ህዝብና ናይ ምድንጋርን ስግኣትን ኩነታት ይፈጥር ኣሎ እዚ ከመይ ብጭቡጥ ብርግፅ ሰራዊት ትግራይ ዘለዎ ዓቕሚ ሕዚ እንታይ እዩ ፀላእቲ ሙሉእ ብሙሉእ ኣብ ምድምሳስ ናይ ምድምሳስ ሙሉእ ዓቕሚ ዝወነነ ድዩ ፀላኢ ሓሶትን ምድንጋራትን ሕዚ ኣይኮነን ጀሚርዎ ካብ መበገሲኡ እዚ ስርዓት እዚ ኣብ ምድንጋር እዩ ዝብገስ
መጻጽኡን ኩሉ ተመልሰና ተዘኪርናዮ በብግዜ ዝነበረ ኣብ ምድንጋር ዝተመስረተ እዩ ሕዝብ ዘሎ ጭቡጥ ኩነታት ብዙሕ ዘረባ ኣሎ ኣብቲ መጀመርያ ቅድም ኢሎም ኣብ ዝነበሩ ምዕራፋት እውን ተዘኪርናዮ መዓት ሓሰት እዩ ዘሎ 10 ሰብ ተሪፎም 2-3 ግዜ ዝቐተልዎ ሰብ ኣሎ ዝማረኽዎ መራሕ ኣሎ ዘይበልዎ ነገር የለን እና ከም ባህሊ ከም መግለፂ ናይዚ ስርዓት እቲ ሓሶትን ምድንጋርን ዓብይ ዓቕሞም እዩ ድሓር ሓደ ሓሶት ሎማዓንቲ ይብትኑ ንሱ ገና ሰብ ሰሚዕ እንተይወድእ ካሊእ ሓሶት ድማ ይመፅእ እንተይተፃረየ እንደገና ካሊእ ይመፅእ ከምኡ ኢሉ እዩ ዝቕፅል ዘሎ እቲ ኸይዳ ነዝርድኦ ከመይ እዩ ስለዝኾነ ብፍላይ ሕዚ እቲ ሕጂ ዘለናዮ ኩነታት ከምቲ ብፆት ዝገለፅዎ ኣብ ሓደ ልዕል ዝበለ ደረጃ በፂሕና ኣለና ሓፂሩ ከም ዝተገለፀ ህዝቢ ትግራይ እንተነኣሰ መብዛሕትኡ ናይ ትግራይ ከባብታት ነፃ ገይርዎ ኣሎ ከም ድልየቱ ዝንቀሳቀሰሉ ኮይኑ ኣሎ ኣብ ብጣዕሚ ፀበብቲ ከባባታት ነይሩ ሕዚ ብጀካ ሓደ ዞባ ከም ዝተባሃለ ኣብ ኩሉ ተንቀሳቂሱ ባዕሉ ተመሓዲሩ ንፋስ ናይ ሓርነት ንፋስ ረኺቡ ኣሎ ካብኡ ሓሊፉ እውን እቲ ኩናት ካብ ትግራይ ወፃኢ ገይርዎ ኣሎ እቲ ኩናት ካብ ትግራይ ወፃኢ እዩ ዘሎ ካብ ትግራይ ወፃኢ እንዳኾነ እንትኸይድ ዘሪኤካ እቲ ናህና ልዕልነት እዩ ምክንያቱም ካብ ትግራይ ብቐሊሉ ክወፁ ይኮኑን መፅኦም ብሓይሊ እዮም ተፀራሪጎም ኸይዶም ክሳዕ መወዳእታ እውን እታ ወንበሮም ንምክልኻል በብደረጅኡ ፃዕርታት ገይሮም ሕጂ ርሕቕ ዝበለ ከባብታት እዩ ዘሎ ብርግፅ ንሕና እቲ ከባብታት ክነመሓድሮ ወይ ክንወሮ ይኮና ንኸይድ ቶም ፀላእትና ኣብ ዝኣተውዎ ኣቲና ክነጥፍእ ግድን ስለ ዝኾነ እንኸደሉ ምክንያት እዚ እዩ ከምኡ ኮይኑ እውን ግን ከይድናዮ ዘለና ርሕቐት ቀሊል ኣይኮነን ስለዚ ናህና ካይዳ እቲ ቦታታት እንኸዶ ፀላእ ንምድምሳስ እዩ ሎሚ ይምችወና ኢልና ዝኸድናዮ ከባቢ ወይ ኣንፈት ካሊእ ግዜ ብካሊእ ዝጥዕመና እንተይልና ክንቅይሮ ንኽእል ኢና ክትቅይሮ እንተኮይንካ ከዓን ንድሕሪት ምምላስ ኣሎ ንቅድሚት ምኻድ ኣሎ ንጎድኒ ንየማን ንፀጋም ክንብል ግድን እዩ ሕዚ ምናልባት ተነብ ዝሓለፈ ሰሙናት ዝነበራ ብወታደራዊ ኮማንዶ እውን መግለፂ ዝተዋሃበሉ ሓደ ሓደ ናይ ቦታ ምዕራያት ዝተገብረ ነይሩ እዚ ዝተገበረሉ ምክንያት ንባዕልና ክጥዕመና እዩ ተሕዚ ዘለና ኣላ ኩነታት ኣብቲ ሓደ ደረጃ በፂሕና ኣብኡ ኣብ ምድላው ኢና ዘለና ምድላውና ካብኡ ንላዕሊ ኣብ ፀላኢ ዓብይ ጥቕዓት ንምፍፃምን ዝለዓለ ዓወት ንምምፃእን እዩ እዚኦም እንዳለወሉ ሰዓት ሓንቲ ኪሎ ሜትር ኣተና ወፃና ኣይኮነን ናህና መዐቀኒ ምንም ናይ መሬት ፃምእ የብልናን ካልእ ህዝቢ ክነመሓደር እውን ድሌት የብልናን ብዝጣዕመና ግን ቦታታት ክንቅይር ንኽእል ኢና በዚ መሰረት እውን እቲ ኣድላይነቱ በቲ ሰዓቱ ተገሊፁ እዩ ሕጂ እዚ ፀላኢ ከም ዓብይ ዓወት ዝረኸበ መሲሉ ብዙሕ ተዛሪቡሉ እዩ እሱ ጥራሕ ኣይኮነን ብግልፂ መዓልቲ ቀሚጦምን መቐለ ዝኣትውሉ ራያ ዝኣትውሉ ኣብ ኩሉ ቦታታት ኣብተን እንወልድያ ንቆቦ ዝበሃላ ቦታታት እውን መዓዝ ከም ዝኣትዉ ኣቕሚጦም እዮም መዓልቲ ግን ኣይረአናን ካብታ ብድሌትና ዝገበርናያ ምምዕርራይ ወፃኢ ዘምፅዎ ለውጢ የለን ስለዚ እቲ ምድንጋራት ዝተለምደ እዩ ትሕዚ ዘለናዮ ኩነታት እንትረአ ግን ከምቲ ዝተገለፀ ካብ ዝተሓተ ተላዒልና ኣብ ዓበይቲ ዓወታት እንዳሓፈስና ናይ ዕጥቅና ዕጥቂ ዓቕምና ኣዕቢና ናይ ሰብ ሓይልና ኣዕቢና ብኡ መጠን ናይ ሞራል ልዕልነት ኣለና ካብኡ ሓሊፉ እውን ናይ ብወታደራዊ ስትራቴጂ ክንብሎ ንኽእል ንምጥቃዕ ብዝጥዕመና ቦታታትን ኣቀማምጣን ሒዝና ኣለና ሕዚ
ናብ ዝደለናዮ ንምኻድ ዘኽእለና ኣቀማምጣ ኣለና ስለዚ እቲ ዓቕምና በብግዜኡ ይውስኽ እዩ ዘሎ እምበር ዝንካ ዓቕሚ የብልናን ሕጂ እንታይ እዩ ንቕድሚት ከደኣ ማለት እንታይ ኢና ኣብ ምንታይ ኩነታት ኢና ዘለና ዝብል ንህዝብን ካልእ ማለት ንህዝቢ ትግራይን ካልእ ዝምልከቶን ክገልጾ ዝደሊ ኣብ ዝሓለፈ ኣዋርሕ ድሕሪ መብዛሕትኡ ትግራይ ነፃ ምውፅኡ ዕሩይ ዓበይቲ ዓቕምታት ኢና ወሲኽና ዘይነበረና ዕጥቅታት ናይ ፀላኢ ሕዲግና ናይ ባዕልና ጌርናዮም ኢና ዓብዪ ሓይሊ ናይ ፀላኢ ደምሲስና ኣኽሲርናዮ ኢና ናይ ሞራል ልዕልነት ኣለና ናይ ሞራል ልዕልነት ማለት እንታይ ክንሰርሕ ከም እንኽእል ዓቕምና ፈሊጥና ኣለና ፀላኢ እውን ዓቕሚ ፈሊጡ ኣሎ ሞራል ካብዚ እዩ ዝብገስ ስለዚ ተሰዓርቲ ምዃኖም ተረዲእዎም ዝሕስቡ ዘለው ንሕና ድማ እዚኣ መዓልቲ ኢልና ክንቆፅሮ ይንኽእልን ግን ከመይ ከም እንስዕሮም ብደንቢ ፈሊጥና ኣለና እቲ ዝስዕር እንስዕረሉ ዓቕሚ እውን ወኒና ኣለና ስለዚ እቲ ዘለናዮ ደረጃ እዚ ብዝተረፈ ንኩሉ ከተሓሳስቦ ዝደሊ መለለይ ባህሪ ናይዚ ስርዓት ሓሶት ስለ ዝኾነ ክሳብታ መወዳእታ ሰዓት እውን ንሳ ክሰርሑ ዝተመደቡ ሰባት ኣለዉ ንክሕስቡ ማለት እዩ ንሰን እናሰርሑ እናሓሰቡ ዝሓድሩ ሰባት ስለ ዘለዉ ብዙሕ ግዜ ኣብ መሬት ዘሎ ነገር ወይ ድማ ብኩሉ ኣንፈት ብኩሉ ገጽ ዘሎ ሓቅታት እንዳረጋገጽካ ምስማዕ ጽቡቕ ይመስለኒ ብድግ ኢሎም ካብ ምድቃሶም ተሲኦም ዘይንዓወት ዘሕልፉ ሰባት ኣለዉ ካሊእ ስራሕ ይብሎምን ምድቦምን ይፍለጥን ኣብ ሚድያ እናቐረቡ እተን ሓሶት ዝፈጥሩ እዮም ስለዚ እዚያት ምርዳእ የድሊ ጠቕላላ ዘለናሉ ኩነታት ግን ኣብ ናብ ዝለዓለ ደረጃ ናብ ዝሐሸ ደረጃ ንምኻድ ኣብ እንሓስበሉን ኣብ ጽቡቕ ሞራልን ልዕልነትን ኢና ዘለና ካብዚ ዝተፈለየ ሓቂ የለን ብርግጽ ሓደ ሓደ ዝስምዐኒ ነገር ኣሎ ሰብ እውን ዝብሎ በብመዓልቱ ዘይንዓወት ምስማዕ ዝደሊ ሰብ ኣሎ እዚ እቲ ውግኣት ብዙሓት እንዲኦም በብግዚኡ ክግበሩ እዮም እቲ ኩናት ግን ንውሕ ዝበለ ብሓደ ግዜ ዝውዳእ ኣይኮነን ነቲ ነዊሕ ኩናት ድማ ምድላው የድሊ ዝኾነ ሰሙናት ኩነታት ዝፈጠሮ ተኸታታሊ ውግኣት ክህልው ይኽእሉ እዮም ብኡ መጠን ግን እንደገና ተኸታታሊ ምድላው የድሊ ሓይልኻ ምውዳብ የድሊ ፀላኢ ምግምጋም የድሊ ስልጠና የድሊ ብዙሕ ነገራት ኣለዎ ፕላን ምግባር የድሊ ብዙሕ ነገር ስለ ዝህሉ ንእሽተይ ሰራዊትና ኣብ ውሽጡ ዝገብሮም ነገራት ክህልው ከም ዝኽእሉ እውን ሰብ ክፈልጥ ኣለዎ ንኣብነት ዝሓለፈ ኣብ ወርሒ ሰነ ዝመፀ ዓወታት ንሰለስተ ኣርባዕተ ወርሒ ንባዕልና እውን ካብ ጥፍኣት እናተ ድሕንነትና እናሓለና ኣብኡ ከለና ከዓን ዝለዓለ ዓቕሚ እናኣከብና ኢና ፀኒሕና ስለዚ ተዳሊና ኣብ ሶሙን ወይ ብሶሙናት ውሽጢ ዓብዪ ስራሕ ሰሪሕና ኩሉ ሻዕ ከምኡ ዓይነት ክሳእ እዩ ዘሎ ትዳሎ ትሰርሕ ብፍላይ ተሕዘና በፂሕናዮ ዘለና መድረኽ ቁሩብ ፍልይ ዝበለ እዩ ብዝለዓለ ደረጃ ስራሕ ዝሓትት እዩ ብርግጽ ክንሰርሖ ንኽእል እዩ ግን ድማ ናይ ባዕሉ ባህሪ ስለ ዝህልዎ እዚ መድረኽ እዚ ነዚ መድረኽ ዝምጥን ምድላውን ነዚ መድረኽ ዝምጥን ስራሕ ንምስራሕን ኣብ እንዳለወሉ ሰዓት ወይ ውግእ ዘይምህላው ወይ ዜና ዘይምሕላፉ ዓብዪ ስኽፍታ ክኸውን የብሉን ስለዚ ተጠቕላሊ ኩነታትና ኣብ ዝሐሸ ደረጃ ኮይኑ ናብ ዝለዓለ ስራሕ ምናልባት እውን ናብቲ ዕርዩ ናይ መወዳእታ ንምነዮ ስራሕ ንምድላው ኣብ ዝሐሸ ሞራልን ኩነታትን ኣለና ንምባል እዩ ፀላእ ስኢለ ይኮነን ዝሕስቡ እንትሕስ እንተሎ ከም ሓደ ናይ ውግእ ዓቕሚ ስለ ዝጥቀመሉ እውን ስለ ዝደሊ እዩ እንታይ እዮም ዝብሉ ክዛረቡ ከለኹ ኣብ ወልድያ ወይ ማርሳ ከባቢ
ከምዚ ጌርና ሒዝና ክንድዚ ቀቲልና ክንድዚ ማሪኽና ቦታ ተቋፃፂርና እንትብል እንተለዉ ነታ ኣብታ ከባቢ ዘሎ ህዝቢ ሓሰት ክትመስሎ ትኽእል እያ ሓሰት እውን ስለ ዝኾነት እዮም ዝብሉ ወላ ነተብኣ ዘሎ ሰራዊቶም ነተብቲ ካሊእ ግንባር ዘሎ ሰራዊቶም ግን ኣነ እውን ከምኡ ክሰርሕ ኢሉ ክለዓዓል ተብድሕሪት ዘሎ መንእሰይ እውን እምበር ዓወት የምፀለይ መንግስቲ ክንስለፍ ኣለና ክንከትት ኣለና ዝብል ከም ሓደ መላዓዓሊ ስለዚ ነፍታ ጫፍ ዘሎ ሓሰት ዝመስሎ ዘሎ እምበር ነተፍቲ ሰፊሕ ከባቢ ዘሎ ሰራዊቶምን መንእሰይን ህዝብን ከም ሓቂ ክወስዶ ዝኽእል መረጋገፂ የብሉን ስለዚ እዚ ከም ሓደ መላዓዓሊ ከም ሓደ ዓቕምን ክንጥቀመሉ ኣለና ኢሎም ፕላን ገይሮም ዝሰርሕሉ ስለዚ እዚ ሓደ ምንሽሞም ካልኣይ ሰራዊትና እዚ ገይሩ እዚ ገይሩ እዚ ገይሩ ኢሎም ብዙሕ ይዛረቡ እዮም ትዛረቡ እንተለዉ ነቲ እዚ እንትግበር ዘይርኢ ዘሎ ህዝቢ ኣባይ እንተበፂሖም ንኣይ እውን ከምኡ ክገብሩ እዮም እሞ ካብ ብጋንኡ ክለዓል ኣለኒ ዝብል መልእኽቲ ነቲ ካሊእ ህዝቢ ንምሕላፍ እዩ ምክንያቱም ሓሰት ሰማይ ሓንኩን ዓይኖም ብጨው ሓስዮም እዮም ዝዛረቡ ስኽፍታ እውን የብሎምን ስለዚ ዋና ሎማ ዓንቲ መሕደሪት ትኹን ኩሉ ክግበር ዝኽእል ነገር ኩሉ ክበሃል ዝኽእል ነገር ምባል ኢሎም ዝደምዶም እዮም ብደንቢ እዮም ዝኽይንዎ ኣርቲኩሌት ዝገብርዎ እዘን እዚኣ ናይ ሎሚ መሕደሪት ናይ ሎሚ መሕደሪት ዓቕሚ ትእክብያ ኢሎም ዝሓስብዋ ብምሉኡ ይገብርዋ ድሓር ብምንታይ ዝፍሽል እቲ ህዝቢ ኣይ ኣውዚስ ከም ዘይገበርናን ሓሰት እዩ ማዓት ህዝቢ ተደናጊሩ ንሶም እንተሃድሙ ምህዳም ጀሚሩ ነይሩ ሕዚ ንሕና ዝኣተናዮ ከባቢ ብጣዕሚ ብዙሕ ህዝቢ ኣደናጊሮም ህደም ኢሎምዎ ፈቅደ በረኻ ኣትዮምዎ ነይሮም ፅባሕቶም መሊሱ ምስ ረአዮም ሓሰውቲ ምዃንናስ ክፈልጠና ይውን ኣይብሉን ነታ ናይ ሸዓኸ ሃድም ጥራሕ እዮም ሓሲቦም ምስኦም መወዳእቱ ምስ ረአየና እቲ ህዝቢ ከምቲ ናይ ቀደምና ምዃንና ርዩ ዋታ እዚኦም ቶም ናይ ቀደም እዮም ካሊእ ሓድሽ ነገር ዝመፀ የለን ሓሶት እዩ እንዲያውም ነቶም ካርድኹም እዮም ዝተባሃልናዮምስ مساءتهم إخلامي نداول عنا الناستنا مساء كوينا إن ندوللكم ذلنا نداول يوم تملي سمنة حزب زرقاء قواني رونتي جنازة بس إحنا يحزبي سلذي بعلو زكالا بعلنا في خصوص غيد حاسة يوم زحسو جنن تحسو عقل من تأكل لهم حاسيبهم يوم زحسو زلو ناتي أو لعل سراويتنا زبال ناي مسألة متاع بروباغاندات تخالي حزب ونلغون نزي سميعو عقمي أموسخ مسايك سلا في خيل كاوزبل حسابي أيو زنفحتي زنفحوه بعين زي خجلت خيليو تو حسد حد زي من المادوني عليك أيو بزح تسامحه جن بمعلتو ما كم ذي وون ده حس أيو تقولها هذا كذا هلا ما تعرف كيف لنا نيرنا نجوا أو ذهون نسرح نيرنا كوتا معلتها كورم حيزنا زبل زينا سميع نايم حارة كاو هلا ما تعرف هلا خون ما كورما بزوان يا زلمة سيح بقولي حسيتي يتولن هو تايم علي تايد اللي كورما اللي كانت حدد زين نافلت كاون تبلع زيف يفلت وين كالي كعفار كافتو عفار كاري بناتنا وساني أبدي كنا بلا تميز أو زارنا كامتا كنا معاشو
أمحش أقامت أكنا أمحش تزنورنا له كنقدفو وسينا بوسانا فانت حالي كنقاس أذكر له جميتنا انتاي حاسوت كنسمع نغوني لنا أبنا هذا ودي يوم بارير يوم بارير يوم أتكلم كبلي إلنا جميتنا تعرف سمع الله بجيلة تانك ماري خزبل بجيلة مالتنا عفار أتكي كارا بهلاوي تانك ماري خزبل خمزي ودينا أي تقمتن خمزي عينة حاسوت كمسيلك أو هذا بتراي إيدو من بعد كذا يقولوا كنت عصرت تات خمزي ماري عصر هاو كما جير حادث عد كذا يقولوا قال يقولوا كما جيروا كن إماننا ويكمسل يزبلنا قرينا سوك يحصو إذا حاسوت ذي سيد ملمع نعبدنا أمر ببقي ذي كبر خلص بوا تدينت ناسن بدنا خمسين وندي بهالي خمسين وندي حسينا على النمبر ملو تاريخهم كم عين النجار له وان درج متشرشها زنور حاسوت معدي فت متشرشها أب كبابي أمبو بسينا نالنا تودي نالو توجون تيت المتحاسد تبل فتحاسد كم حدا ناي كينات مساري يرقص ما يبلي زي أرجر يبلي معناته كم زيس منقصت خوينو حدا سرعات خوينو عبيت ساعات خوينو كم زي يحسوا يوم كم زي ون يحسوا يوم سلازي بان كم زي يوم زي مسؤول أسري زفتروا وقرتالو جن حاسد بتقلع نايت بتاريخهم ناي زغورو بيناتهم حاسد ألما كم حدا استراتيجيهم زغطلوا كنت زي ما عرفنا عش حتى بيلنا خمزي بيلنا يلا زر أي نجار يلا هذا زي الله كان نعانا يمن حكي نبل زين عودنا كي قانا نتنكا إنفاق كما جيرن زي كنزي إلنا بزع تقاطعنا أدنسنا بزع جزي نبل بزع نجرنا يمن حكينا تنود حسد مجنان حسد كم نوري عينت بهلونا لنا فذي أفتح بهالتي سلاز خنات تاين بلينات مثلا حصاو قالت بزع سراويتنا زل سلامة عفار خمسي جبرة خمسي قتلة خمسي كفتفة أو زبوت هذه خمسي جبرة خمسي قتلة بيكات هذي تجقليم أو أربع عامات نبلس كاب واق نبلس غيد بنتو سيرم ويانا سيرين كاو تسير دي خلاص حتى هادينا كم زي سيرنا نفلتنا سير وضعك هون لنا ثاني حد ما بعلم يوم سيرون وزول مثلا كشاب حجي سدينا لنا تسير دي تسير تقبلهم نسوارون تزاروا بعلم سيرون وزولنا بعلم نحن عن بعلنا تسير ديون جن أنا نراجع زلنا حاسة خستايو اطفت خستايو كل شيء تري والله تمليك عن نعم حارة ليك زبالو درافيو جوايو قطاميو كله تعكيو فكر والله زمكا جمير الله كلهم نزل صار حزب تግራይ بمول ما تمليك عن زيام تم إليت زبالو بستفعل لما إليت زبال يمبلو وزل مدرخات معتي درست قتمي دراما قلدي إذي قوايو سبورتونيو درافيو زي درجي أفتاد شافتا مو وداتا زدمسس منغستو هذا مرام هذا من هالو توم درفتي دورف نيرميم
ፀረ ህዝቢ ትግራይ በቃ ንሶም ከድሕንዎ ዝደልዩ ስርዓት ኣሎ ከድሕንዎ ዝደልዩ ክዕቅብዎ ዝደልዩ ክቅፅልዎ ዝደልዩ ስታትስ ኮ ኣሎ ክመልስዎ ዝደልዩ ኣሎ ነገር ኣሎ ስለዚ ዝተኣናበረ ዘመቻ እዩ ከመይ ገይሩ እከል ከምዚ ኢሉ ከመይ ገይሩ ዓብዪ ሰብ ናተባሃለ ሽማግለ ናተባሃለ ወይ ፅቡቅ ናተባሃለ ዝበሃል ነገር የለን ክቅፅል እዩ እዚ ሓንቲ ነገር ምርጋፅ ዘድልዮም ግን ንኩሎም እዚኦም ክንስዕሮም ኢና ብምሉኦም ክንስዕሮም ኢና ጠላላ ከም ሰዓት መጠን ክንስዕሮ ብኩናት ብሓይሊ ክንስዕር ኢና ንሕና ከም ወታደራት ኢና ካብ መጀመሪኡ ነብል ነርና ብሓይሊ ክንስዕር ኢና እምበር ዘራይ ኣለና ከምዚ ጌርና ዝበሃል የለን ንኩሎም ክንስዕሮም ኢና ምስ ተሰዓሩ እውን ግን ዘረባ ይቋርፁ እዚ እቲ ታሪክ ዝመስለን ነዚ ህዝቢ እዚ ነዚ ኩናት እዚ ንድሕሪት ኣይመልስዎን ዜራ እንታይ እያ ኣብ ምንታይ ኩነታት ኣሎ እቲ ኩናት ዝብል እዩ ብምንታይ ዝምዘን ኩናት ጠቕላላ ኣብ استراتيجياوي تبغسو ዝባል ነገር ኣሎ ኣብ ኩናት ኣብ መን ኢድ ኣሎ استراتيجياوي ናይ ሓይሊ ሚዛን ኣሰላልፋ ምንታይ ኩነታት ኣሎ እዚ ዝብል ክሻብ ወፍር ኣሉላ ዝነበረ ናይ ሚዛን ኣሰላልፋ ናይ ሓይሊ ሚዛን ኣሰላልፋ ቅድሚ ወፍር ኣሉላ ድሕሪ ወፍር ኣሉላ ከም ሓደ መናፃፀር ጌርና ንርኢ قدم وفر الله استراتيجي تبغسو ويم استراتيجي انيشيتيف بال اب تحتي صلاي نيرو نحنا ملو تغلغلتين هنا نيرنا تنا حيل ميزان استراتيجياوي ناي حيل ميزان اسال الفون ناب صلاي زازازو ينين دحري كيدو تقدم إذا قبرنا وقعت ناب وفري علولا بوفر الله سأل أنا مدمساس عبقينا هذه بدون قستبل يكون قدم إذا قبرنا وقعت تدميرهم قدم إذا نرى صراحة تدمير ناقود درجات هنا دعوا وفر الله كنا تعتذرين وتادراوي حيل ميزان استراتيجياوي حيل ميزان السلف ملء بملء تدابي صوت العلنات وتادراوي العلنات اب ناتنا نير ناي حزب تግራይ نيرو ناي قالس حزب تግራይ እዩ አዛዚ አበይ ደውኩም ዝብሉ ምን ይፈልጥ ነይሮም ከምዚ ክሓርሲና ከምዚ ኢልና ዛዕምዛዕና ወፂና ካብ መቐለ ዝባል ካብ መቐለ ክወፁ ሓሲቦም ኣይኮኑ ወፂኦም ደፋፋ ኢሎም እዮም ወፂኦም تزاوي تني حيل ميزان سلازي ناي حيل ميزان الفا تزاوي استراتيجيكا تبغسو ابينا نيرو كيدم دجنا محرك خوني لما حد محرك هيدم سلازي استراتيجي تو او مليسكا تو ديفكاس تني حيل ميزان الفا نمقياري اي نمقيارن استراتيجيك تبغسو زبال ኣብ ኩናት ኣብ ኢዶም ንምእታውን እኹል ግዜ ናይ ምድላው ግዜ ከብል እዮም ቀፂልና ወፍረት ቤታት ትግራይ ቀፂሉ ወፍረት ኣዴታት ትግራይ ናይ ፀልአ ምዝባዕ ናይ ሓይሊ ሚዛን ኣሰላልፋ ምዝባዕ ዕምቀት ክውስኽ ገይርዎ ስለዚ ትልዕልነት ናብ ቃልሲ ትግራይ ምዝዛው ዕምቀት ዝረኸበሉ ደረጃ ይበፅሑ ስትራቴጂክ ተበግሶ ተን ዋና መንዘኒ ኣብ ኩናት ስትራቴጂክ ተበግሶ እውን ኖት ታክቲካል ተበግሶ ይኮነን ስልት ስትራቴጂክ ተበግሶ እውን ኣብ ኢድ ቃልሲ ህዝቢ ትግራይ ክኸውን ምዃኑስ ቀፂሉ ሕዚ ዝተዛብዐ ናይ ሓይሊ ሚዛን ዘሎ استراتيجي تبغسو تمنتيلو دي ناي زي قاسي
ኢና ክንርኢ ሓደ ምርጋፅ ዘድልዮም ዝለቐናዮ ቦታታት ኣሎ ብውሳነ ዝለቐናዮ ብበዓልና ዝለቐናዮ ንምንታይ ከም ዝለቐናዮ ግልፂ ጌርና ክንገድፎ ወሲና ክነመሓሾ ዝደለና ምምያሽ ኣሎ ንሱ ዝገደፍና ኣሎ ብውሳነ ዝገደፍናዮ ኣብ ከምዚ ስልታዊ ናይ ቦታ ኣተሓዛ ምምያሽ ንቅድሚት ትኸይድ ንድሕሪት ትኸይድ ትኽእላ ዜሩ ኣሰላልፋ ተለዊጦ ዘሎ ኣይተለወጠን استراتيجي توقصت تحدي قدي ذالس ذي عيت حدقن خلتين ممزن تاتي في بالظلام سلذي هذول استراتيجي توقص تحتين عيد أبيدنا عيد ظلام معاذ انتاي نقبر انه سنوب بعنا اينا سألاي كل ذكاء انا غير كتكفتيني ካብ ብተደጋጋሚ ግዜ ካብ ዓደም ዓራ ካብ ወልድያ ከባቢ ክፀርግ ካብ የማናይ ደጉዓ ክፀርግ ከውፀና ፈቲን እዩ ኣይክእልን እውን ሓደ ዚ መዓዝ እንታይ ንገብር ንውስን በዓልና ኢና ስለዚ ተበግሶ ሕዝቡን ኣብ ትሕተና እዩ ሓይሊ ሚዛን ሕዝቡን ኣባና እዩ ዘሎ ክንደይ ሰብ ሰሊፉ ክንደይ ኣፅዋር ዓዲጉ ክንደይ ግዜ ዓቢሉ ዘይሰለፉ ከለ እንታይ ኣብዚ ርብርብ እዚ እኮ ብጣዕሚ ዘገርም ሓይሊ እኮ ኣሰሊፉ ብሙሉ ናይ ኣምሓራ ሚሊሻ ኣቲቱ ብሙሉ ናይ ፌደራል ሓይሊ ኣቢሉ የለን ዝፍለጥ ናይ ፌደራል ሓይሊ ዝበሃል ዝፈራረሰ ኮይኑ ግን ዘሎ ብሙሉ ሓንኪ ከሰሊፍ እዩ عصرتها تشحت أختيتي تعم بزح أختيتي قالوا زبالنا يتعد من اللي شاختي توامي نايم حرام راح يكونن ناي أورموس ناي جزعس ناي كل خاون أسلي فوامي قالوا زبالنا يتعد ناي كلات فلي حيل تسلي فوامي بسبب كعبل لنا فتين بأوصفون حافظي زلوطنا حيل ميزان يلن ስለዚ እቲ ጭቡጥ ኣብ መሬት ዘሎ ኩነታት ዝተለወጠ ነገር የለን እተን ካብተን ብናይ ባዕልና ውሳኔ ዝገበርናዮ ወፃኢ ፀላኢ ክህልቅዎም ኢሉ ብጣዕሚ ተደጋጋምን ገዚፍ ሓይለ ሰሊፉ ብደንቢ ዝተወደወ ትልሚ ገይሩ ዝገበሮም ፈተናታት ሓንቲ እውን ዘበለት የላን ዝተዓወተት የላን ካብዚ ኣንፃር ተሓሰት ዝተቐናጀወ ፕሮፓጋንዳ ፀለመ ካብኡ ብሙሉ ኩሉ ንሕና እውን ንከታተሎ ኢና ከም ሃገርና ግን ኣባይታ ዝተለወጠ ነገር የለን ጊዜ እኮ ከም ዘለና እኮ ይነበርን ከምቲ ዘለና ይነበርን ወይ ሓደ ነገር ክንገብር ዘለና ወይ ሓደ ነገር ክገብር ኣለና እምበር ትሕዝ ዘሎ ኩነታት ነዊሕ ዝፀንሐ ኣይኮነን ስለዚ ኣብ ቀረባ ግዜ ነዊሕ ኣብ ዘይኮነ ግዜ እውን ዝረአዩ ካሊእ ሰራዊት ከምዚ ገይሩ ዝበሃል ክስታት መማዓት እዩ ከምቲ ዝተገለፀ بابا حاصر زتبل نيرو تقول لي غير او تግራይ ዝገብርዎ ግፍዕታት ንሶምን ገይሮም እዮም ዘለሎም እዚ ጻረሉ ንሕና ዘይኮናስ ንሶምን ዘይኮነስ ካሊእ ሳልሳይ ኣካል ዘጻረዩ ጊዜውን ክመጽ እንዲ ተሓሰቱን ኩሉ ነገር ግልጽና ሆነ ከይድና እዚ እክል ዝኽእል ከም ተጋሩ ከም ሰራዊት ትግራይ ከም መንግስቲ ትግራይ ዘበን ተሳጋሪ ምድላዊ ኣብዚ ወቅት እዚ ዝገጠሙና ጸላእቲ እንታይ ዓይነት ጸላእቲ እዮም ንቐጻሊ ገጥመና ዝኽእል ጸላእ እንታይ ዓይነት ጸላኢ ኩሉ ነገር ከምህረና ዝኽእል
ስለዚ ምድላዋትና ሕጂ ዘለና ጭቡጥ መሬት ዘሎ ነገር አቅድሜና ዘሎ ጸላኢ ብምርአይ ጥራሕ ንውዶ ይኮነን ካውን ላዕሊ ክንሓስብ ካውን ላዕሊ ኩሉ ምድላዋትናን ዓቕምናን ብቕዓትናን ክንርኢ ከም ዝግበአና ተሓሳብ ተገይሩ እዩ ምድላዋትና ዝፍተሽ ስለዚ እዞም ጸላእቲ እዚኦም ኣብ ሓደ ወቕቲ ተፈጢሮም ኣብ ሓደ ወቕቲ ክጠፍኡ ዝኽእሉ እዮም ካብኡን ላዕሊ ግን ምሕሳብ የለና ከም ተጋሩ ስለዚ እቲ ናይ ሰራዊትና ዓቕሚ እቲ ናይ ጠቕላላ ዓቕምና ናይ ምህናፅ ጉዳይ እዚ ተሓሳቢ ዝገበረ እዩ ካብቲ ዘሎ ዝሓለፈ ኣርሒቑ ዝርኢ ኮይኑ ይህነፅ ስለ ዘሎ ኮይኑ ይህነፅ እውን ስለ ዘሎ ማለት እዩ እና ሕጂ እቶም ጸላእትና ኣበይ ነይሮም ኣበይ ነርና ሕጂ ኣበይ በፂሕና እንታይ ተዓጢቖም ነይሮም እንታይ ተዓጢቕና ነርና እቲ ዝተባሃለ እዩ ብመሰረቱ ናይ ሓደ ውግእ መዛዘመ ወይ ናይ ሓደ ዓወት ናይ ሰዓራይ ናይ ምሰዓርን ናይ ምሽናፍን ጉዳይ ኣብ ብረትን ኣብ ዕጥቅን ዝተመስረተ ጥራሕ ኣይኮነን ኣብ ስነ ልቦናን ኣብ ነቲ ዝሓዝካዮ ዕላማን ልኡኹን ንምፍፃም ዘለካ ወሳናይ ኣተሓሳስባ እዩ ስለዚ ኣተሓሳስባ እዚ ብሰራዊትና ኣሎ ንመሰሉ ንክብሩ ንህልውንኡ ከም ተጋሩ እዚ ክብርታትና እዚ ክነምልስን እዚ ክብርታትና እዚ ክነኽብርን ኢልና ንቃለስ ዘለና ሰራዊትና እውን በዚ ደረጃ ተሓሳስቡ ንኩሎም ቅድሚ ሕጂ እውን ዝበድሆም ንቐጻሊ እውን ክውድሆም ዝኽእል ኩነታት ተማዕራሪ ዘሎ ሓይሊ እዩ ስለዚ ትዕጥቆም ዓጢቕና ኣለና ካልእ ተተረፈ ከምቲ ናይ ቅድሚ ሕጂ ከም ናይ ሸውዓተ ሕጉም ከም ናይ የጭላ ንሶም መዳፍዕን ታንክታትን ሒዞም ንሕና ኸላሽን ሒዝና ኣሸንፍናዮም ኢና ሕጂ ከዓ ማዕረ ዝዓጠቕዎ ዕጥቂ ዓጢቕና ኣለና ግን ተወሳኒ እሱ ኣይኮነን እቲ ስነ ልቦና ናይቲ ሰራዊትና ስነ ልቦና ናይቲ ሰራዊቶም እዩ እቲ ሰራዊቶም ኣበይ ናይ ዕላማ እንታይ ዓይነት ዕላማ ሒዙ ብከመይ መንገዲ ተሰሊሁ እቲ ሰራዊትና እንታይ ዓይነት ዕላማ ሒዙ እንታይ ዓይነት ሞራል ሒዙ ተሰሊሁ እዚ ተወሳኒ ዓቕሚ ኣፅዋር እንተዝኸውን ሸውዓተ ሕጉምን የጭላን ዝገበርናዮ ውግእ ናብዚ ደረጃ ዘይመበፅሐኒ ስለዚ እቲ ሞራል እቲ ዕላማ ፅንዓትን ናይቲ ዕላማ ፅሬትን ኣብ ሰራዊትና ኣሎ እቲ ናይቶም ጸላእትና ሞራልን ናይ ዕላማ ግስርጥነትን ከዓ ኣሎ ምስኦም ስለዚ ካብኡ ሓሊፉ ከምቲ ዝበልኩ እቲ ምድላዋትና ዘበን ተሳጋሪ ክኸውን ኣለዎ ኢልና ኢና ንኣምን ኢልና ኢና እውን ንዳሎ ስለዚ ኣብ ዝሕሸ ፖዚሽን ወይ ኣብ ዝሕሸ ደረጃ ኮይና ነቶም ዝተረፉና ግጥማት ብዓወት ንምዝዛም ዝኽእለና ኩሉ ዓይነት ዓቕሚ ኣብ ሰራዊትና ንፈጥር ኣለና ንሃንፅ ኣለና ስለ ዝኾነ እዩ ከዓ ከምቲ ዓንቶ ዝተባሃለ ካበይ ተበጊስና በይ በፂሕና ዘለና ተባሂሉ ዝተገለፀ ክንገልፆ ንኽእል ስለዚ በብደረጅኡ ዘሎ ሰራዊትና እዚኦም ኩሎም ብዓወት ክፍፅም ዝኽእል ናይ ሞራል ልዕልና ኣለዎ ካብኡን ላዕሊ ከዓ ነቲ ውግእ ዘድልዮ ናይ ውግእ ማተርያል ከዓ ካብ ጸላእቲ ተረኪቡ ኣሎ እዚ ብቀዳማይ ደረጃ ወይ ደሞ ሓደ ነጥቢ እዩ ካልኣይ ትምድላው መሰረቱ ህዝቢ ትግራይ
إذا عوت حجي بصحي وزلو زجبر حزب تجراي حزب تجراي كأبوت الله حزب تجراي كم حزبي نتوز حلف مكرة تقالي سناب درجة بصحي الله حجون نايت سراويتنا مسرت نايت صنعته ناي جننته ناي مرالو منشي حزب تجراي سلازي كم حزبي زيهم كلهم يقبر سلازلو التبصراويتنا زلو دلونتن ونن كاب جزي نا جزي نال علن ناب حشر درجان نا تساغاغر يزخيد زلو نا حزب تግራይ كم حزبي اتزحلفه نا شوعته شمنته ورحي قالسي ناب درجا زي كبصح زغورو سفح تغادلو زي ابز حشه ملعال ابز حشه مدلوات قويني فصمه سلازلو تسراويتنا بولك تمرالو تدليتو تونو نال على يزخر زلو حقنا مزراب ابز حلفه قالسنا شوعته شمنته ورح برخه نهلنا غزي رخيبنا مسبك كنزارارب غزي رخيبنا كنسلطن غزي رخيبنا ودابتاتنا خنا محراري غزي رخيبنا كلهم زحشو ممارصات كنماخر زخلنا هنتات ينبر حزبنا تباتاتينو ببزلو غور زكل نجر غير يو نظم صلات زيوم واقع يبز حج بصحي وزل درجه بصحي زل حج كاون لعل كم حزبي كنماخر كاون لعلي كنزاته كاون لعل كسلطن كاون لعلي كلهم كنغورم نجر كم تجارو كن زاراربن كن سلطنن كن مخاخرن زخلنا خنتا سلازلو اتي عقمتاتنا كمانم غزين لعلي ابز حشه الله سلازي بدمرو اتنا حزبنا مورالن هلخن اتنا سراوتنا مورالن هلخن تدميرو حج زلنا عقمي مستي بب غزيو خاب صلاتنا زمن زعنايو ناي تخسي ناي سراويت عتقنا معباي ابز حشه درجه لنا እዚ حشه درجه مقمات دمو نتم قصالي مخاتات بزحشه منقدي بزحشه فصاصما نابت زلعل عاوتن خنبصح زغوريهم እዚ ከዓ بزت امام من درجه في سراويتنا خم زلو خفلت الله كافت بحريهم زبقس مخانو تردينا نغرات كاو تنعقني بزحيش زمسلني ببغزي بزوصو ناتو حدا سيستم يم تختيلم زلو እንደሐሰው ናብ ስልጣን መጽያም እንደሐሰው ተጓዓይዞም እንደሐሰው ነጥቂናት መሪሐሞ በቀሊሉ ናይ ኤርትራ ሰራዊት አቶን ኢሎም 5000 ሰዋር ህጻንያ ዳርአት ኢሎም በቀሊሉ ናብ 15 10 በጽሖም ኢሎም ኣብ ሓጺር ኢዋን ኣብ ትግራይ ካብ ዝነበሮም ከባቢ 10 ዝኾነ ክፍለ ጦር ውሽጢ ሰሙን ካብ ጾታ ወጻ ገርናዮም እጥቆም ሕጅግናዮም حيل سوم زموت ميتو زوصل قصيل زمارخ تماريو كم قال صمنا الى موسيوم قدام نجر كم قالون تويام موسيوم كم قال هو صون امنغو مقلن شختم تمشاو زهاد مزنورو بزح اتقوم حيلو من قريب ስለዚህ بطقلالا تግራይ تزبزح حيلهم طرح زي كونس almost ل 9 كاب 8-9% خاب ملو قصرنا وصي تم زقري خا تبتاتينا هاديمم رياليتي زي نز رياليتي زي قبوله يخد نزيم ابز قرباي وان حدا زغرمن نغر كنغركم افتنحنا زنورنا يا جنبار افتنا يا محرا خلل بوتا نازلنا بكل خبابي اب طرح مكل خالون يكونن ابز قرباي وان ابز لينا بوتا تطويلنا نبعلنا هنم معرار خلنا كو قصالو وقات እንዳተገበረ يسقطان كاب سقطا قصيل 70 كيلو متر كوطقيو زدلي بوتا يحزلونات نحيل ስለዚህ ابزلي نحزو እንዳተዋጋና دوز ولا ነገር የለ ዝደፈና ያለ ኣብ ካልኦት ከባቢታት በዚ ምዕራብ ሕጂ ይዛረቡ ነይሮም ዘይነበራ ክፍለ ጦሩን ይቆጽ ዓድዋ እርድ ትግራይ ምናምን እንዳለ ጠላላ ዘን ክፍለ ጦራት የሉ ነው ይነበራና ካሊ ስራሕ ነይር ጸለምት ብሙሉ ሒዝና ተከዘበጽሕና ይብሉ ግን احنا ኣብ ካሊ ናሃታቶም ከባቢና ዘለና ናይ ቦታሙን ምዕራይ ሓደ ግልጽ ኾውን ዘሎ አንተ ወታደር ሰቀሚጦ ስትራቴጂካሊ
ብወታደራዊ ኣወዳድባ ናይ ውግእ ኣካይዳ ብዕጥቂ ቶታሊ ትሕቴና እዮም ንሕና ብዝለዓለ ብራ ከለና እሶም ኣብ ታሕቲ ኮይኖም ንህልውናም እዮም ንሕና ከዓ ዝበለፀ ብግዜ ብኣጠቃላሊ ናይ ውግእ ኣካይዳና ተማዕራሪና ዝቐረየና ቦታ እውን ብሓይልና ክንምለስ ኢና ያን ነዚ ዝቐረየ ሓይሊ እውን ክንምሶ ኢና ሕዚ ዕጥቂ ኣርዮ ኣለዉ ዝቐረባ እዋን ዝገበርናዮ ውግኣት ከላሽኖም ስናይፐሮም ደሽኮም ሓደሽቲ ዝነበሮም ወዲኦም ምስ ሓደሽቲ በብግዜኦም እንዳምፁ እንዳሸመቱ ዝእቱ ዘለዉ እተን ዝእትውዎን ምንም ሽግር የለን ኣብ ዝቕፅል ዕጥቂ ህዝቢ ትግራይ ክኾነ እየን ቱ ጠቕላላ ናይ ሓሶት ኣካይዶም ግን ፖለቲካሊ ሞራል የብሎም እዞም ሰባት እዚኦም ፖለቲካል ኣቋም የብሎምን ናይ ፖለቲካ ሞራል የብሎምን ኢቲክስ እውን የብሎምን ሕጋዊ እውን ኣይኮኑን ስለዚ ምሽፋን ኩሉ ዋላ እቶም ውትድርና ዘለዉ እቶም ኣብ ዲፕሎማሲ ዘለዉ እቶም ኣብ ፖለቲካ ዘለዉ ንእሽተይ ባክግራውንዶም ተሪኢኹም እውን ኣሸጋሪ ዝኾነ ኣቋም ዘለዎም ኣይ ቲንክ ነዛ ዝኸሓደትና ሃገር ናብ ውስብስብ ዝኾነ ሽግር ንኽእትዋ እውን ትባህር እዮም ካብ ባህር እዮም ተበጊስና ነቲ ነገር ተዘይርኢና በቲ ንሶም ዝኸድዎ ልክዕ ደድሕሪኦም እንዳሰዓብና መልሲ ክንህብ ኣሸጋሪ ናቲ ዋና ነገር ፖለቲካዊ ኣቋም የብሎምን ሕጋዊ ኣይኮኑን ብቕዓት እውን የብሎምን ብቑዕ ሪያሊቲ እዩ ዘንብብ ካብኡ ዝብገስ ፖለቲካሊ ዋላ ብዲፕሎማሲ ዋላ ብውትድርና እዩ ብቕዓቶም ዝተሓተ ስለ ዝኾነ ናይ ፍራስትሬሽን ሓሶት እዩ በቃ ገልግል ጀስት ፍራስትሬት ገይሮም ቀዳማይ ነገር ኣብቲ ውትድርና ዘለዎ ሰባት ብቕዓት እውን ኣይኮኑን ናይ ምሩኻት ስብስብ እዩ ተኡ ዘሎ በቃ ዚስ ሪሊ እቶም ፖለቲካ ዘለዉ ናይ ሻዕብያ ስርዓት እዮም ነዛ ዓዲ እዚኣ ክሒዶም ምስኣቶም እንዳተማሻጠሩ ዓዲ ናብ ውስብስብ ዝኾነ ፖለቲካ ዘእትው እዮም እቶም ናይ ኣምሓራ ዕሊት ዘለኣለም ብናይ ሓሶት ታሪክ ዝነብሩ እዮም ናይ ህዝቢ ትግራይ ታሪክ ናትና እንዳበሉ ዘይናቶም ኣብ ናይ ሓሶት ታሪክ ዝነብሩ እዮም ስለዚ ኩሎም ኣብኣ ዘለዎ ስብስብ ታሪክ ብምስራቅ ፖለቲካዊ ኣቋም ዘይብሎም ሕጋዊ ዘይኮኑ ናይ ሙርከኛ ስብስብ እዚዩ መሸፈኒኡ ሓሶት ይኸውን ካሊእ ምንም ነገር ክገብሩ ኣይኽእሉ ሪያሊቲ እውን ከንዎ ይኽእሉን እዚኦም በቃ ተም መሬት ዘሎ ነገር ከንዎ ይኽእሉ ስለዚ ካብ ባህሪኦም ዝብገስ ኩሉ እንዳፈብረካ ጥራሕ ሚድያ ኣለዎም ዝኾነ ናይ ኢንተርኔት ኣክሰስ ኣለዎም ዘይገብርዎ ነገር የለን ሳይኮሎጂካል እውን በቢልካ ዝተወሰነ መፃንሒ ዝኸውን ሓሶት ተዘይኮይኑ ሎሚ ፅባሕ እንድሕር ፅባሕ ኢልካ ሓሲብካ ምኻድ እውን የለን እዚ ዓዲ ሓቢርና ክንነብር ኢና ዝበለ ተሓስባ ዘለዎም ሰባት እውን ኣይኮን በቃ ንግዚኡ ነታ ናይ ግልን ናይ ጉጅለን ጥቕሚ ዝተወሰነ ግዜ ትወስድ ኮይና ዋላ ሃገር ይበተን እዩ ዋላ ጠፈ ይጥፋእ ካብዚ ዝብገሰ ተሓሳስባ እዩ ናይ ሞራል ጉዳይ እውን እዩ ዝመስለና ምክንያቱ ኣቋም ዘለዎ ብሪያሊቲ ዝኣምን ህዝብን ሃገርን ንሰላም ንልምዓት ሓቢርካ ንምንባር ዝሓስብ እንትሕር ኮይኑ ሞራል ኣለዎ ስለዚ ንሞራሉ ንኢቲክስ ይነብር እዩ እዚኦም ኢቲክስ እውን የብሉ ዛስዋይ ስኢሉ ቅጥዕ ዘይብሉ ሓሶት ኣብ መሬት ዘሎ ካሊእ ዝዛረብዎ ካሊእ ተሃገር ዘላቶ ቁመና ካሊእ ንሶም ዝዛረብዎ ካሊእ ኣብ ከምዚ ዓይነት ክራይሲስ ንባዕሎም እውን ክራይሲስ ኣትዮም ዓዲ እውን ናብ ዘይኮነ ንሕና ግን በዚ ካል ከም ህዝቢ ኣቋም ዘለና ህዝብና ቀደም እውን ኣቋም ኢና ተቓሊስና ንመስል ዓርሰ ውሳነና ዝተፈላለየ ሽግር ገጢሙና ይኹም ተዓንቱ ዝበልናዮ እሱስ ደረጃ ብደረጃ ንኸደልና ወታደራዊ ዓቕምና ከዓ ሕጂ ኣብ ዝለዓለ ደረጃ እዩ ዘሎ ከምቲ ዓንቱ ወታደር ሰብ ዝበሎ ኣብ ዝመረፅናዮ ግዜን ቦታን ትውግእ መወዳእቲ ክነብፅሕ ኢና ተዓወት እውን ክረጋገፅ እዩ ፀላኢ ህዝቢ ትግራይ ብጥሜት ንምፅናት ኩሉ መንገድታት ኣገልግሎት ዓፅዩ ህዝቢ ከም ህዝቢ ንምብራስ እዩ ይሰርሕ ዘሎ እዚ ኩነታት ክሳብ መዓዝ እዩ ከምዚ ኢሉ ክቕፅል ብሓፂሩ እዚ ግዜ ኩነታት ንምፍታሕ እንታይ እዩ ዝሕሰብ ዘሎ ኩሉ መገድታት ናብ ትግራይ ተዓፅዮ ኣሎ ናይ ሰማይ ይኹን ናይ ምድሪ ማሕበራዊ ግልጋሎታት ተዓፅዮ ኣሎ ሰብኣዊ ረድኤት ተዓፅዮ ኣሎ እና ነቲ ህዝቢ እዚ ንህዝቢ ትግራይ ብጥሜት ብኩናት ክስዕርዎ ስለ ዘይከኣሉ ኣጥሜዮም ግልጋሎት ተስኢኖም ከጥፍዎ እዮም ዝፅዕሩ ዘለዉ እዚ ግልፂ እዩ እዚ
يسحقلهم ده يسحقلهم من هذا زرعي عفيقة كتقتله كتطفو تدلي هذا السئيل تطفئ الله ده وزبل كبل الله كم عينة تتعشم الله هذا كده حلفة أوج ونخام جوري في الدنيا بدعريت بقدميت يعاصم ما كاو كندقة لزخون حيلسة و دم في سنازل زينة كبلي حصو أفتح حلفة كذا وقاشان عن رمضان زقور و زمكر و نجر نصنيرو ده حرايون كورميدا كوالديان مرسى زقور وفتنا نصنيرو هدي انتايو كاب سراويت كيجمر تناتنا سراويت ناتنا سراويت برقص تعليم حصيري يونيفورم يولن قدام حمايو زتفعل عليه تزرخو كاوقت حيز وزمسخ قدام مستخدن ايزولم ጫሙ ዝወድእ እዩ ዝተፈላለዩ ክትሪኦ ከለካ ዩኒፎርም ስለዘይኮነ መደበኛ ዓይነት ውግእ ክዋጋ ዝኽእል ይመስለካን ዘይፈለጥዎ ግን ኣለዎ ሓደ እዚ ካብቲ ዓመታት ወሲድካ ዝህነፅ ሓደ ናይ ሰራዊት ቫልዩ ክብሪ እንታይ ተፀማማይ ምዃኑ ሽግር ከኣላይ ምዃኑ ጅግንነት ወዘተ ዝብሉ ብዙሕ ፃዕሪ ጌርካ ዝብሉ ፐርሰቨራንስ ኢንዱራንስ ወዘተ ዝብሎም ነገራት ማለት እዩ እዚኦም ክትሃንፅ ኢኻ ተብል ሕዚ መንእሰይ ሰራዊት ካብ ህዝቢ ትግራይ ወፂኡ ህዝቢ ከምኡ እዩ ህዝቢ ትግራይ ነገራት ከም ዝሓልፍ ይፈልጥ ተፀማማይ ከኣላይ ሽግር ዝፀውር ተስፋ ዘይቆርፅ ፅባሕ ተስፋ ዝገብር ኩሉ ሻብ ተስፋ ቅድሚ ዝረአዩ ህዝቢ እዩ ፅልምትምት ዝብሎ ኮይኑ ስለዚ ዕፅውፅ ምስ ኣበልካዮ ተስፋ ቆሪፁ እንታይ ከም ዝገብር ዓቕሊ ዝፀብዖ ዓይነት ህዝቢ ኣይኮነን ኣይፈለጥዎን ጠቕላላ ኣይተረድዎን ነዚ ህዝቢ ኣይፈለጥዎን ገና ናፅንዕዎ ኣፅኒዖም ከይወድኡ እዮም ክውድኡ ዞም ሰብ እዚኦም ሰራዊት እዚ ኣብ ከምኡ ዓይነት ኩነታት ገጢሞ እውን ዘለዎ ፅንዓት ዘለዎ ተፀማምነት ኩነታት ተሸኪሙ ናይ ምሕላፍ ስታይ ኣቢል ኣብ ውግእ እውን ክምክርዎ ዘይግባእ ነገር ሞኪሮም ዘን ግልብት ፍጢሎም እዮም ኣቢሎም ልዕልነት ዘለዎ ሓይሊ ተኽሲ ሰሊፎም እውን ድሕሪ ፋሕብትኖም እዮም ወፂኦም ጋሸና ዘጋጠመንስ እዩ ኮሮም መርሳ ብድሕሪ ተቆሪፆም ዘጋጠሞም ንስ እዩ ቀበሮ ሜዳት ድሓር ዘጋጠሞም ንሱ እዩ ዘይሙከር እዮም ዝምክሩ ሕጂ ኣብ ወታደራዊ ጥበብ እውን ዝበሃል ነገር ኣሎ ገና ካብ ቅድሚ ልደት ክርስቶስ ጠቢባት ዝነበሩ ከም ሳንዙ ዝብልዎም ሰራዊትካ ብሕታዊ መማረፂ እዩ ዓወት ጥራሕ ከም ዝኸውን ጌርካ ሰልፎ ካብኡ ምውፃእ ዘይከኣል ምዃኑ ጌርካ ሰልፎ ዝብል ነገር ዘን ዓወት እዩ ዘምፅእ ከምኣ ገይሮምና በዓልና ኣይኮናን ጌርና ከምኣ ገይሮምና ብሕታዊ መማረፂና ዓወት ምድምሳስ ጥራሕ ከም ዝኸውን ገይሮምና ኣብተን ውጋእ ዝሓለፋ ጌርና ልፍስፍስ ሰራዊት ሒዝካ ዝግበር ዝሕሰብ እውን ኣይኮነን
ዘይፃወር ሰራዊት ሒዝካ ዝፅመም ሰራዊትና ኣመራር ሒዝካ ዝሕሰብ ኣይኮነን ስለ ዘይፈልጡና ደጋጊሞም ሞኪሮምዎ እታ ውፅኢታ ድማ ንሶም ተበንጪሮም ንሶም ተደምሲሶም ኣብተን ውግኣት እውን ሰሜን ኣነ ኣብዚ ሰራዊት እዚ ኣብዘን ዝሓለፋ 8 9 10 ተዋርሕ ፅዒርና ሃኒፅናዮ ኢና ዝባሉ እዚ ዝብል ነገር ኣየብለይን ክንደይ መዓልቲ ከም ዘሰልጠና ኣይፈልጠን ገገሊኡ 5 መዓልቲ ሰልጢና ብግዝኣቶ ገገሊኡ ምስ ሙፃ ዝተበለተን ካበይ ዳ ኣምሲዎ ከምዚ ዓይነት ክብሪ ከምዚ ዓይነት ቫልዩ ኣብ ህዝቢ ዘሎ እዩ ካብዚ ህዝቢ እዚ ዝመፀ ሰራዊት መንእሰይ ስለ ዝኾነ እዩ ነቲ ህዝቢ ድማ ሕጂ ከምኡ ገይሮም ኣሎ በቲ ሓሳፅዮም እዚ ለሚና ከም ዘይንፈትሖ ንፈልጥ ኣፀቢና ለሚና ዝኽፈት ነገር የለን ብለሚና በጃኹም ዘበሉልና ኢልና ዘይንፈትሖ ምዃንና ንፈልጥ እዩ ብሓይልና ከም ንሰብሮ ድማ ንኣምን ኢና ክንሰብሮ እያ ድማ ከምዚ ኢሉ ዝፀንሕ ነዊሕ ግዜ ዝፀንሕ ነጠቕላላ ዝፀንሕ ንሓፂር ግዜ ከምዚ ኢልካ ምፅናሕ ከም ዘይከኣሉ ንፈልጥ ኢና ስለዚ ፈንጂ ኣብ ኢዶም ሒዞም ኣለዉ ፈንጂ እዮም ዝፃወቱ ዘለዉ ኣብ ኢዶም ድማ ክንዲ እዩ ክልወጥ እዩ እዚ ብሓይልና ክንሰብሮ ኢና ነቲ ሕጂ ዘሎ ክባ ዝተሓባበር ይተሓባበር ብሓይልና ግን ክንፈትሖ ኢና ይቐልጥፍዋ እዮም ዘለዉ ንናይ ባዕሎም ሞት እዮም ዘቃላጥፉ ዘለዉ ናይ ማንም ኣይኮነን ህዝቢ ትግራይ ከቢብካስ ክተንበርክኽ ክሕሰብ ዝግባእ ኣይኮነን ብፍፁም ክትሓስቦ ዝግባእ ኣይኮነን ከምኡ ይሓስቡ ኣለዉ መወዳእቱ ድማ ክረአዩ እና ዝኸቢብካ ግዛዕ ጌርካ ብሓይሊ ምስ ኣብየካ ክተንበርክኽ ዝግበር ፃዕሪ መወዳእቱ ንመጥፊኦም እዮም ዝፃወቱ ዘለዉ መጥፊኦም ስራሕ እዮም ዘቃላጥፉ ዘሎ ብሓዊ እዮም ዝፃወቱ ዘሎ ከቃፅሎም እዩ ድማ ህዝቢ ትግራይ ድማ ኖን ናይዚኦም ከባባ ናይ ካሊእ ከባባ ካሊእ ተደሪቦ ተዳራሪቡ እውን ክሰብሮ እዩ ታሪኹ ከምኡ እዩ ዘሎ ከም ህዝቢ መጠን ዘሎ ክብሪ ቫልዩ እውን ንስ እዩ ስለዚ ብዘይኮን ፀወታ እዮም ዝፀወቱ ዘሎ እዚ ኣይኮነ ከምዚ ተኸቢብና ክሳዕ መዓዝ እዩ ከመይና ክንፈትሖ እንዲ ትቕሙ ነገሩ መጀመርያ እቲ ከበባ ዝሕዝ ዘሎ ጥራሕ ኣይኮነን እቲ ከቢቦምና ዝነበሩ ብጣዕሚ ዓሚቑን ፀቢብን እዩ ነይሩ ካብ መጀመሪኡ እውን መዓት ፀበብቲ ከበባታት እዮም ነይሮም ዳርጋ ሓደ ከባቢ ምስ ካሊእ ከይራኸብ መንገድታት ብምልኦም ዓፅዮም ነንወይና ንትግራይ መቃቒሎም ኣብ ብጣዕሚ ብሓፂር ዝኾነ ገመድ እዮም ኣሳሲሮምማ ነይሮም ሕዚ ተብ ውሽጢ ዝነበረ ፀበብቲ ከበባታት ባዕልና ኢና ተቃሊስና በታቲኽናዮ ትናቶም ከበባሲ ንምጥሶም ምዃንና ካብዚ ንላዕሊ መረጋገፂ የለን መቐለ ንወይና ተኸይባ ነይራ ኣክሱም ንወይና ተኸይባ ነይራ ተንቤን ንወይኑ ነይሩ ኩለን ከባብታት ካብኡ ሓሊፉ ድማ እቲ ናይ ትግራይ ሓይሊ ዝበሃል ዕጥቂ ዓጢቑ ዝንቀሳቐስ ዝነበረ በቢ ዝኸዶ ዋና ስርሖም ምኽባብ እዩ ነይሩ ባይዘወይ ህዝቢ ከም ህዝቢ ዘርኢ ከጥፍኡ ስለ ዝተለዓሉ ኩሉ ከቢብካ ምውዳእ እዩ ካሊእ ስልቲ የብሎምን ስለዚ እዚ ኩሉ ከበባታት ህዝቢ ምስ ሰራዊቱ
ከም ሓደ ኣካል ኮይኑ ተሓባቢሩ በጣጢሱ ካብ ዝበዝሕ ናይ ትግራይ ኣባይርዎም ኣሎ ሕዚ ተን ኣጽኒዖም ሒዞምዎን ዘለው ሓደ ምስ ካሊእ ናይ ኢትዮጵያ ከባቢ ርክብ ከይህልወና ተዋና ድማ ምስ ደገ ብፍላይ ካብ ደገ ዝመጽእ ነገራት ምስ ብሱዳን ዘሎ ርክብ ብዓፋር ጌርካ ብጅቡቲ ዘሎ ርክብን እዩ ኣብዚአን እዮም ዝረባረቡ ዘለው ኣነ እዚ ንዕኦም ታናይ መወዳእታ ገመድ እያ ተሪፋቶም ዘላ ተን ብዙሓት ገመዳት ኣብ ውሽጢ ዝነበራ እናተበተኻ ተወዲአን ሕዚ እዚኣ ኣላ እዚኣ ከምቲ ዝተገለጸ ነዊሕ ፀንሕ ዘለዎ ኣይኮነን ከምዚ ኢልና ተኸቢብና ተዓፂና ካብ ዓለም ካብ ካልእ ሕብረተሰብ ተገሊልና ክነብር ይንኽእልን ተሓደጉ ንሪኦ ኣለና ናይ ህልውናና ዝፈታተን ጉዳይ ዝኸውን ህዝቢ ከም ህዝቢ ክነብር ክራኸብ ኣለዎ ብዙሕ ነገር የድልየና እዩ ምስ ዓለም ክንራኸብ ኣለና ነውፅኦ ኣሎ ነእትዎ ኣሎ እዚ ከም ሓደ ዓብዪ ስልቲ ከም ንፕሮፓጋንዳውን ዝጥቀምሉ በዚ ገይሮም ከም ዝውድኡና ብጥሜትን ብሕማምን ብካልእ ኩሉ ኣብ ዝበፅሕዎ የብሎምን ይተሓሳቦም ግን ከምቲ ዝተባሃለ ሎሚ ጥራሕ ኣይኮን ፈሪዶምልና ካብ መጀመሪኡ ሲ ኩሉ ከበባታት ብሓይልና እንዲና ስዒርናዮ ቀሪናና ዘለዋ እዚአን እየን ተኩሉ ምድላውና ድማ እዚ ንምግባር እዩ ከምቲ እንታደሰ ዝገለጾ መማረፂ የብልናን ህዝቢ ትግራይ መማረፂ የብሉን ምስዓር ጥራሕ እዩ መማረፂ እዩ ስለ ዝኾነ ከዓን ኣብዚ በፂሕ ኣሎ እናሰዓረ ንዝቕፅል ድማ ክገብሮ እዩ ሕዚ ተዓንተ ወይ ኣብ ምንታይ ደረጃ ኣለና ኢልና ዝገለጽናዮ ንዚ ሕዚ ዝበሃል ዘሎ ከበባ በጣጢሱ ሙሉእ ሓርነትና እነረጋግፀሉ ደረጃ ዓወት ንምምፃእ እዩ ነዚ ዘኽእል ዓቕሚ ድማ እቲ ስትራቴጂያዊ ልዕልነት ኣለና ንብሎ ዘለና እዚ ኣብ ዝደለናዮ ግዜ ብዝምችወና ኩነታት ክንገብሮ ኢና ድማ ስለዚ እዚ ምግባር እቲ ኩሉ ሕብረተሰብ ይኹን ኣብዚ ብፅሒት ዘለዎ ኣብ ውሽጢ ይኹን ኣብ ደገ ይኹን ዘሎ ህዝብናን ወሲኽካ እቲ ናይ መወዳእታ ቃልሲ ምግባር ኩሉ ዓቕሙ ከውፍን በዚ ፀበባ እዚ ከዓን ከይተደናገፀ ክፈትሖ ከም ዝኽእል ኣሚኑ ቃልሲ ምቕፃል እዩ ስለዚ እንታይ ክብል ደልየ እቲ ከበባ ሓድሽ ነገር ኣይኮነን ብዙሓት ከበባታት እውን ፈንፂሕናዮም ኢና እዚ ከዓን ከም ሃገሩ ክፍንፀሐ እዩ እና ነዊሕ ፀንሕ ኣይኮነን ቃልስና እውን ኣጠቓላለ ንምስዓር ዘይኮነስ ኣብ ሓፂር ግዜ ንምሕፃር እውን ትፀገም ኣብ ሓፂር ግዜ ፈቲሕካ ተዓወት ቀልጢፉ ክመፅእ ምግባር እውን ንሱ እውን ንሓሰብና ኢና ኩሉ ምድላውና ንገብር ዘለና ሰውልካ ክንድድላይካ ኣብ ዝጣዕመካ ትገብሮ ኣይኮነን ዘድቅስ ኣይኮነን እቲ ናህና ብልጫ ዝበሃል እውን ምናልባት ምስቲ ናይ ፀላኢ ሰራዊት ምስቲ ናይ ፀላኢ ሓይሊ ዝፈልየና እዚ እዩ ሕና ግዜ የብልናን ምስ ኩሉ ዓቕምና እናሃለና ስዕርና ክንወፅእ ኣለና ግዜ እንተወሲድና ካሊእ ፀገምን ክውስኸና ይኽእል እዩ ስለዚ ዘድቅስ የብልናን ኩሉ ግዜ ኣብ ስራሕ ኣለና ንዳሎ ኣለና ኣብ ዝጣዕመና ግዜ ድማ እቲ ንሓስቦ ነገር ክንገብሮ ኢና ናዚ እቲ ክንብሎ ንኽእል እዞም ዝለዓል ዘለዉ ሕቶታትን ከምዚኦም ዝበሉ ሓሳባትን ሕዚ ወቕታውያን ሕቶታት እዮም ኢልካ ክውሰድ ይከኣል ዶ ካብዚ ተወሳኺ እቲ ሕዚ ኣብ ባይታ ዘሎ ሰራዊት ትግራይ ይኹን ብሓፈሻ ዝካየድ ዘሎ ቃልሲ መራሒኡ መን እዩ ናይ ሰራዊትና ወላድባ እንተልእኹም ከታ እዩ ዝመስል ኢልካ ክወሰድ ይከኣል መንግስቲ ትግራይ ናይ ህዝቢ ትግራይ ተቋሚ ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪኻዊ ሓላፍነት ካብ ዝተሸከሙ ፖለቲካዊ ፓርቲታት ኣብዚ ዓዲ ዘለዎ ከዓ ቲፒኤልኤፍ ሕወሓት እዩ ንብሄራዊ ክብርን ነፃነቱን ህዝቢ ትግራይ 17 ዓመት ሙሉእ ክቃለስ ከሎ ናይ ብዙሓት ጀጋኑ ተጋሩ መስዋዕቲ ዝተኸፈለሉ ውድብ እዩ ንኩላና ተጋሩ እዚ ከም ሓወልቲ ኣኽሱም ክንንከባኸቦ ዘለና ኦርጋናይዜሽን እዩ ኩላትና ዝእዘዘና
መንግስቲ ኣለና እዚ መንግስቲ እዚ ከዓ ህዝቢ ትግራይ ዝመረፆ መንግስቲ እዚ ክፍለጥ ኣለዎ ብደንብ እቲ መንግስቲ ይመርሕ ኣሎ እቲ ፖለቲካዊ ቃልሲ ሰራዊት ድማ ናይቲ ፖለቲካዊ ቃልሲ በሊሕ ጫፍ ኮይኑ ተልእኽኡ ይፍፅም ኣሎ እቲ ሓድነት ውድብ ሕወሓት ብምኽባር ኣቢልካ ንሓድነት ናይ ተጋሩ እንድሕር ዝመፅእ ኮይኑ ንቀበሎ ወፍሪ ኣሉላ ወፍሪ ኣዴታት ትግራይ ካምፔን እዩ እቶም ኦፕሬሽናትን ኣናእሽቲ ውግኣትን ኣይኮኑ እቶም ካምፔናት ግን ብውሳነ ዝተገብሩ ውግኣት እዮም እሱድካ ምስ በለና ናወሰናዮም ዝኾና ወታደራዊ ውሳነታት ኣይኮኑ ፖለቲካዊ ውሳነታት መንግስቲ ወሲኑ ዝገበርናዮም ካምፔናት ዘመቻታት እዮም ካብ መጀመሪኡ ጀሚሩ ክሳብ ድሓር እውን እናተመርሐ ዝመፀ ሰራዊት እዩ